ዳዊት እቲ ኣገልጋላይ ዝበሃል ሰብኣይ ዝገበሮ ነገር ተዛሪብና ነርና ትማሊ። ኣቦና ንጽሊ ኣሎና። እግዚኣብሔር ኣምላኽ ንዓይን ንኣሕዋተይን መንፈስ ምግላጽ ክመጸና፣ ሎማዓንቲ ኣብ ህላውነትካ ኣቲና ድማ ርእስና ክንመዝን፣ መስትያት ክትኮነና፣ ክብርኻ ኣብ ልዕሌና ክኸውን፣ ንባርያኻ ክትድግፎ፣ ኣብዚ ቤት እዚ ድማ መንፈስ ምግላጽ ክመላለስ፣ ነፍሲ ወከፍ ኣእምሮ ንስኻ ክተብልሖ፣ የእዛንና ክትከፍት፣ ምስትውዓልና ክትከፍት ብሽም ኢየሱስ ንልምነካ። ኣሜን። ጎይታ ኸዓ ይባርኽኩም ብሩኻት። ንምንታይ እዩ ዳዊት ዩኒክ ወይ ድማ ፍሉይ ሰብ ኮይኑ? ሓደ ዝተኸደኖ ክዳን ኣሎ፣ ፍሉይ ሕብሪ፣ ካልኦት ሰባት ዘይገብርዎ ዝፈልዮ፣ ኣዝዩ ዝፍለ ሰብኣይ እዩ። ኣዝዩ ሓደ ካብኡ ዝገርመኒ፣ ሓደ እዋን ሳኦል ንዑ የሳድዶ እዩ ዘሎ። ኣብ ስደትን ኣብ መከራን ኣብ ሽግርን እዩ ዘሎ ሰብኣይ እዚ። ኣብ መከራን ኣብ ሽግርን ከሎ ግና፣ ኣይተውፅዎ፣ ምዕራፍ 23 ቀዳማይ ሳሙኤል እንታይ ይብል? ንዳዊት ድማ፣ እንሆ ፍልስጥኤማውያን ንቅዒላ ይወግእዋ፣ ኣዕውዲ እውን ይወሩ ኣለዉ ኢሎም ነጊሮሞ። ትገርመኒ እዚ። ኣብ ሽግር እዩ ዘሎ። ኣስያፍ እዩ ዝውርወረሉ ዘሎ። ማሕደሪ የብሉን። ኣብ በዓቲ እዩ ዝነብር። ውሕስነት የብሉን። ዕቑባ የብሉን። ዝሕግዞ እውን የልቦን። እንተኾነ ግና ንምንታይ ናብ ሳኦል ዘይከዱ? ንምንታይ እዮም ናብ ዳዊት ከይዶም ዝብል ሕቶ መፂኡኒ ማለት እዩ። ግርም። ከምዚ ክርስትና ኩሉ ሽግርካ ምስ ተወድአ እተገልግለሉ ዓውዲ ኣይኮነን። ሕቶ ምስ ሕቶታትካ መሊእካ ከለኻ፣ ጸሎትካ ዘይተመለሸ ክነሱ፣ ሕልምታትካ ኣብ መዕለቦ ዘይበጽሐ ክነሱ፣ ኣብ ተስፋ ምቑራጽ ክነስኻ፣ ካብ ርእስኻ ወጺኻ ስለ ዝኾንካ፣ ናይ ካልኦት ሽግር ንኽትፈትሕ ይደፋፍኣካ። ጽላለ እዩ ዝመች። ጎይታና ባዕሉ እንተ ደኣ ኣብ ሓድሽ ኪዳን ርኢኹም፣ እታ ናይ መወዳእታ ተኣምራት ዝገበራ ናይ እዝኒ ናይ ማልኮስ ምፍዋስ እያ። ናብቲ ዝበርትዐ ጸበባ እዩ ዝኸይድ ዘሎ፣ ናብቲ ዝበርትዐ ሽግር እዩ ዝኸይድ ዘሎ። ግን ሕጂ እውን ብዛዕባ ካልኦት ተገዲሱ ዘይኮነስ፣ ነቶም ክኣስርዎ ዝመፁ ሰብኣይ ንዑ እዝኑ ከዕርየሉ ከሎ ትርኢ። ኣብ መስቀል ተሰቒሉ እውን ጎይታና ኣብ ክንዲ ብዛዕባኡን ናቱን ዝሓስብ፣ ንዮሃንስ ይብሎ፣ "ነዴኻ ረእያ፣ ነዴኻ" ይብሎ። መንፈሳውነት እዩ እዚ። ኣብ ቤት ማእሰርቲ ተኣሲሩ ዮሴፍ ሓውና ምስ ተኣሰረ፣ ክልተ ሰባት ንግሆ ምስ ተንስአ፣ ኣብ ሓደ ናይ ሃይማኖት መጽሓፍ ይብል፣ ዮሴፍ ኣብኡ ተኣሲሩ ከሎ፣ ኣብቲ ካንቸሎ ዝነበሮ ክስታይ፣ መካበብያ፣ ኣብኡ መንጫዕጫዕታ ማይ ነይራ። ኣምላኽ መንጫዕጫዕታ ገይሩሉ፣ ካብኡ ማይ ይሰቲ ነበረ፣ ገለ ዝብል ርኤ። ሰብ ሃለውለው እዩ ዝብል፣ ሃጠው ቀጠው እዩ ዝዛረብ። መንጫዕጫዕታ ይነበረ፣ ማይ ይነበረ፣ ዋላ ሓንቲ ይነበረ። እቲ መንጫዕጫዕታ ውሽጢ እዩ። ንክልቲኦም ስርእይዎም፣ ሕጂ ተገሪመ ኣነ። ዝፈልጡ ኢኹም፣ ንገሌና ኣብ ሓዘን ምስ ኮና፣ ኩሉ ሰብ ብዛዕባና ክሓስብ ኢና ንደሊ። ኩሉ ሰብ፣ ዓለም ብምሉኡ ኣባና ክትሽክርከር ኢና ንደሊ። ስለዚ ኸዓ እዩ ገሌና መቸም ንስኹም ናብ መላእኽቲ ተቐይርኩም ኢኹም ሰሚዐ እየ። ሓፍተይ ምስ ሞተት፣ ንወዲ ሓወቦይ ወዲ ሓወቦኡ ምስ ሞተ እኳ ዘይበጽሑኒ፣ ቴሌፎን ከማን ዝድውለለይ የለን እንብል ሰባት ኣለና ካባይ ጀሚረ። ዋላ ነቲ ሓዘን እውን ንገሊኡ ሰብ ብዛዕባኡ ክኸውን ይድሊ እቲ ኣጀንዳ ናይ ቸርች። ኣጀንዳ ናይ ቸርች ብምሉእ እዚ ንሱን ብዛዕባኡን ክኾነሉ ዝደሊ ሰብ ኣሎ። ካብ ርእሱ ዝወፀ ሰብኣይ እዩ። እንታይ እዩ ሽግርኩም ደኣ ኢልዎም። መቸም ሽግሩ ስለ ዝርስዕ እዩ ናይ ሰባት ዓይኒ ክርኢ ጀሚሩ ማለት እዩ። እንተ ደኣ ሕልምናን ራእይናን ኩሉ ግዜ ናትናን ብዛዕባናን እንተ ደኣ ኮይኑ፣ ሰባት እኳ ኣብ ብርቱዕ ጸበባ ከለዉ ከይረኣናዮም ንሓልፍ። መምህር ተኪኤ ዝከሩኹም እዮም ኣቦና ዝሞቱ ኣብ ቀረባ። ሓደ ዛንታ ነግሩና፣ ኣበይ ከተማ ምዃኑ ኣይፈልጥ። ግን ይብሉ፣ ሓንቲ ጓል ኩሉ እዋን ምሸት ምሸት ባይብል ምስታድ ምስ ወድኡ ኩሉ ግዜ ሓደ ሕቶ ትሓትት። እዛ ርእስኻ ምቕታልሲ ሰብ ርእሱ ምስ ቀተለስ ናብ ሰማይ ድዩ ዝኸይድ፣ ናበይ እዩ ዝኸይድ? ብሽም የሱስ እዛ ቃል እዚኣ ከይተውፅያ። ሱቕ ትብል ማለት እዩ። ዝመፅእ ዘሎ ሰሙን ከዓ ተመሳሳሊ ሕቶ ትሓትት። ኣሕልል ኣቢላቶ። ትዛረቦም እያ ዘላ፣ ግን ንሶም ጸማማት እዮም ነይሮም። እዚ ምዕራባዊ ዓለም ምንባር ባዕሉ ናይ ሃወኽ ዓዲ ኢኹም ትነብሩ። ንስኹም ሕጂ ኩሉ ነገር እዩ ዝጎይ ብዛ ዓዲ። ኣነ ዝገርመኒ ናበይ ይጎይ ከም ዘሎ ሕቶ ኣለኒ። ንምንታይ ንፓስተርኩም ሓቲተዮ፣ እዘን መኻይንሲ ይኸዳ ኣለዋ፣ ናበይ እየን ዝኸዳ ዘለዋ ኢለዮ። ብጣዕሚ እየ ተገሪመ። ከም ውሕጅ እየን ዝኸዳ። በቃ ኩሉ ይውንጨፍ። ናበይ ኮን እዩ ዝኸይድ ዘሎ እብላኒ። ሕቶ ኮይኑኒ፣ ኣነ ኣሎ ጋዶ ኮይኑኒ። ንምንታይ ኣብ ኣሜሪካ መፅየ ጠጠው ዝብል ነገር ኣይረኣኹን ክሳዕ ሕጂ፣ ብጀካ ገዛውትኹም። ኩሉ እዩ ዝውንጨፍ። ኣነ ሰንቢደ። እዛ ልበይ ሰተት ክትብል ትደሊ። እተን መኻይን ቡፍ ቡፍ ኢለን ኸዳ። ሕጂ ጨኒቑ ናበይ እየን ዝኸዳ እዘን መኻይን ኢለ። ናበይ እዩ ዝኸይድ ሰብ? ናበይ እዩ ዝኸይድ ኢለ ኣነ። ናበይ ኢና ንኸይድ እኮ ሕቶ ዘሎ። ክንከይድ ከለና ኣብ መንገዲ ገሊኡ ተስፋ ቆሪጹ፣ ገሊኡ በቃ ኩሉ ጸቢብዎ ናብ ሞት ገጹ ይድፋእ፣ ገሊኡ ኣጋንንት የጨንቆ፣ ገሊኡ ብደቁ ይጭነቕ፣ ገሊኡ ሕማም ኣሎ፣ ገሊኡ ካንሰር ኣሎ፣ ገሊኡ ዶክተር ኣይትነብርን ኢኻ ዝበሎ እዩ፣ ገሊኡ በቃ ናይ ሞት መንፈስ የንጸላልዎ፣ ገሊኡ ይበሳጮ ኣሎ፣ ገሊኡ በቃ ሞት ሞት ይጨንዎ ኣሎ። ግን መን ይረኣዮ? ከመይ ጌርካ ክትሪኦ? ሃወኸ ዓዲ። መንፈሳዊ ዑረት ኣለና ማለት እዩ። ኣብ ቸርች ምሳና ኣምሊኹ ንጽባሒቱ ገለ እንተ ደኣ ዝኸውን ኮይኑ ኣየንበብካዮን፣ ኣይረኣኻዮን ንሓውኻ። እንታይ እዩ ሕማምኩም ኢልዎ። ሽዑ ሕልሚ ሓሊምናስ ዝፈትሓልና የልዎን ኢልዎ። ዝገርም ሰብኣይ እዩ። ናይ ገዛእ ርእሱ ሕልሚ ከይፈትሐ ናይ ካልኦት ሰባት ሕልሚ ዝፈትሕ ሰብኣይ። እቲ ክርስትያን ናይ ሓቂ ድማ ኣገልጋላይ ዝኾነ ምስ ናይ ኩሉ ሽግሩ ከለዎ ንሽግሩ ረሲዑ ናይ ካልኦት ሽግር ዝፈትሕ ሰብኣይ። ኣብ ክንዲ እቶም ሰባት ጠጠው ዝብል እዩ። ንገዛእ ርእሱ ከይበልዐ ንኻልኦት ዘብልዕ እዩ። ንገዛእ ርእሱ ከይተመቸኦ ንኻልኦት ዘመችእ ሰብ እዩ። ንገዛእ ርእሱ ከይሰሓቐ ንኻልኦት ከስሕቕ ዝፍትን ሰብኣይ እዩ። ንገዛእ ርእሱ ኣብ ዓቕሊ ጽበት እንከሎ፣ ጥቓ ሞት ቀሪቡ እንከሎ ንሰባት ህይወት ዝህብ እዩ። ህይወቱ ኣብ ብኽያት ከሎ፣ ኣብ ዓዘቕቲ ከሎ ንሰባት ናብ ላዕሊ እናደፍአ ዘደይብ ሰብኣይ እዩ ክርስትያን። ሽግሩ ክሳዕ ዝፍታሕ ገሌኹም ምናልባሽ ትህሉ ትኾኑ ኣብዚ ቸርች፣ እዚኣ ምስ ወዳእኹ ኣገልግሎት ክጅምር እየ፣ ወይ እዚኣ ምስ ሰለጠትኒ ሽዑ ኣገልግሎት ክጅምር እየ። ወዲ ሰብ ሕቶ ኣይውዳእን። ክሳዕ ንመውት እኳ እዩ ሕቶና ዘይውዳእ። ከምቲ ሓንቲ ሓብትና ዝገበረቶ እዩ። ሰብኣያ ኣብ ዓዲ ስለ ዝነበረ ሰብኣየይ ክመጽእ ጸልዩለይ ኢላ ጸሊናላ። ምስ መጸ ኸኣ ክምርዖ ደልየ ኣለኹ ኢላ ጸሊናላ፣ ተመርዕያ። ሽዑ ኸኣ ስለ ዝደንጎየት ከኣ በጃኹም ደንጉዩኒ ጥንሲ ጸልዩለይ ጸሊናላ። ሽዑ ተወሊዱ ምስ ተጠነሰ ኸኣ ኣነ ወዲ እየ ዝደሊ ጓል መታን ከይትኾን ኢላትና። ኣነ ምስ ኣንበርኩላ ኸኣ ጓል ዝነበረ ናብ ወዲ ተለዊጡ ኣብቲ ማህፀና። ሽዑ ናይ ከምኡ ሚኒስትሪ ኣለና። ሽዑ ማህፀነይ እቲ ሕርሰይ ከኣ ቀለለይ ከኣ ጸልዩለን ጸሊናላ። ድሕሪኡ ምስ ተወልደ ኸኣ በቃ ገዛ ስለ ዝጸበበ መንግስቲ ገዛ ክቡኑ ኸኣ ጸልዩለ ጸሊናላ። ብድሕሪኡ ኸኣ ስኩል ተሳኢንዎ ወደይ እሞ ኬጂ ስለ ዝተሳእኑ ጸሊናላ። ብድሕሪኡ ኸ ሕጂ ኸኣ ወደይ ከኣ ኣብ ስኩል ከኣ ቡሊ ይገብርዎ ኣሎ እሞ ጸልዩለ ጸሊናላ። ሕጂ ኸኣ ኣብ ኮሌጅ ክኣቱ ደልዩ ግን ኣበየናይ ኮሌጅ ከም ዝኣቱ ዓቕሉ ጸቢብዎ ኣሎ ጸሊናላ። መዓስ ይውዳእ? መወዳእታ የብሉን። ቸርች ድማ ንሱ ቢዝነስ የብላን። ናይ ቸርች ቢዝነስ ናይ ዘለዓለም ቢዝነስ እዩ። ንሰብ ካብ ሞት ምንጋፍ እዩ እምበር ንሰብ በቃ ኩሉ ግዜ ሽሩሩ እንዳበልካሉ ትነብረሉ ኣገልግሎት ኣይኮነን ብሩኻት። በቃ ካብ ሽግርና ኩሉ ክንናገፍ ኢና ንደሊ ኩላትና። ካብ ኩሉ ሽግርና ተናጊፍና በቃ ንኣምላኽ። ከምኡ ዝበሃል የለን። ከምኡ ዝበሃል የለን። ኣነ ክነግረኩም፣ ዋላ ናብ ካልእ ከተማ ኺዱ፣ ዋላ እቲ ወርቂ ዝፈሰሉ ከተማ ኺዱ፣ there will be a problem። ኩሉ ግዜ ሽግር ኣሎ። ኢንፋክት ሽግር እንድሕር ዘይብልካ እምበር ዶ ሰብ ኢኻ ብላን፣ እምበር ዶ ሰብ ኢኻ፣ እምበር ዶ መንፈሳዊ ኢኻ ብል ማለት እዩ። ገሊኦም ብዳርባ እምኒ ተቐጥቂጦም ሽዑ ኣሕዋት ክብብ ምስ በሉስ ብድድ ኢሎም ተሲኦም ከዱ ብል። ዝገርም እዩ። ንኽዒላ ይወግኡ ኣለዉ ምስ ተባህለ ከምዚ ካልእ ሰብ እንተዝኸውን ንምንታይ እዩ ዘይድዕምኽዋ እምበለ? ኣነ እኳ ኣለኹ ክርተት ዝብል እንታይ ከገደሸኒ ንብል። ብሩኻት ይግድሰና እምበር፣ ይግድሰና እምበር። ቃይል ኣበሎ ሓውካ ይትሕቱ ንግደስ እምበር። ክርስቶስ ዝሰቐለሉ ስለ ዝኾነ ሓውና የገድሰና እምበር። ተጸጊምና ክነስና ንሓውና ክነርህወሉ ንኸይድ። ኣብ ብርቱዕ ዓቕሊ ጽበት ከለና ወይ ገዛ ኽራይ መኽፈሊ ስኢንና እኳ ክነስና ከም ገለ በቃ ነቲ ሓውና መታን ክሓልፈሉ ንጽዕት። ድቃስ ጥዒሙና ከሎ ንርእስና ድቃስ ገዲፍና ንሓውና ንባርኽ። ኣብ ክንዲ ሓውና ንጸውም ንጸሊ። ንሕና እኮ ክንደይ ሽግር እዩ ዘለና። ከምዚ ዓንቶ ምስ ዳንኤል ንዕል ነርና ቀደም ኣብ ኣዲስ ኣበባ ከገልግለና ከሎ ኣብቲ ጥቐሙን ኣይንቐርብ ኢና ምስ በዓል ዳንኤል ተስፋይ ንሕና። ከምዚ በቃ ኣብ ሓደ ደበና ኮይኖም እዮም ዘገልግሉ፣ ንዖም ኣይፍለጦምን እዩ። ክወርዱ ከለዉ ሰላም ከማን ኣይንብሎምን። ሕጂ ብውሽጠይ በዓል ዳንኤልሲ ሽግር ተኾነሉ ምኸውን ኢለ ሓሲበ ኣይፈልጥን እየ። ወይ ጉድ። ከምኡ ኢኻ ትሓስብ። ልቢ ኣምላኽ ዘለዎ ሰብ የድሊ። ማለት ገሌና የለኹም ትኾኑ ኣብዚ ቸርች እዚ ጠንጠን ኣቢልኩም ትኸዱ፣ እዛ ገዛ ገዲፍኩምልና ትኸዱ። ኣብ ገለ በቃ ትኸዱ፣ ኣብ ናይ እንግሊዝ እየ ዘለኹ ትብሉና ማለት እዩ። ካልእ ስትረፍ ዕዳ ባካፈሉና ሞርገጅ ኣለኩም ክኸውን እዩ ካብሎም ማለት። ርሕርሕ ኣቢሎም ክኸድም ገለ ምንም ዘይዓጅቦም። ክርስትያን ብዛዕባ ስምዒታት ናይ ኣሕዋቱ ይግደስ እዩ። እንታይ ኮን ይብሉ ይኾኑ እናበለ ዝነብር ሰብ እዩ ክርስትያን። ኣነ ብዘይ ምህላወይ ኣብ ናይ ጸሎት ቦታ ዘይምርካበይሲ ኣሕዋተይ እንታይ ኮን ይስምዖም ይኸውን እዩ ዝብል። ምስ ሰምዐ ሽዑ መቸም እዚ ሰብኣይ ዝገለ እዩ ንእግዚኣብሔር ጠየቆ ኢሉ። ኣብ ክንዲ ሰባት እዩ። ኣምላኽ ከዓ ኢልዎ ተዋጊእካ ኣድሕና ኢሉ። ክንደይ ክድሕኑ ዘድልዮም ሰባት ኣለዉ ኣብዚ ከተማ። ክንደይ ክድሕኑ ዘድልዮም ሰባት ኣለዉ ኣብዚ ከተማ። ወንጌል ክንነግሮም በቃ ህይወት ዝተመሳቐሎም፣ ዝተሸገሩ፣ ዓቕሎም ዝጸበቦም ሰባት ኬድካ ኣድሕኖም ኢሉ። እሞ እንተሞትኩ ኸ እንታይ ውሕስና ኣለካ? ዳ ንኽትመውት እንዲኻ ክርስትያን ኮንካ። ገሊኡ ዝመስሎ ናብ ክርስትና ዝመፀ ክድሕን እዩ ዝመስሎ። ጎይታ ከዓ ናብ ክርስትና ክትመፅእ ከለኻ ብመጀመሪኡ ክትመውት እዩ ክትዘልየካ። ከምዚኣ ዳ መዓስ መሲላትኒ እሞ ዝነግረካ ኣለኹ ሕጂ ኣነ። ንቕዒላ ከድሕን እንታይ እሞ እዚኣ ሽለመላ ድየ ረብሓ ረኽበላ ድየ ኢሉ ዝዛረብ ሰብ ኣሎ። እዚ ዘበን እዚ ብመንፅር ረብሓን ክሳራን ዝኸይድ እዩ። እዚ ኸዓ ኣሜሪካዊ ንስኹም ዝመሃርኩምና እዩ። ንኩሉ ኢኹም መማህራን ንስኻትኩም። እንተ ደኣ ኣሜሪካ ሰዓል ሒዝዋ እንግሊዝ ከዓ እንጥሾ እያ ትብል ዝበሃል ዘረባ ኣሎ፣ ትፈልጡ ኢኹም። ተድሕሪኹም ኣለና ማለት እዩ። ብመንፅር ክሳራን ብመንፅር መኽሰብን ዝሪኦ ንክርስትና ኣሎ ገሊኡ። ብኸምዚ ይሪኦ በቃ። እንታይ ረብሓ ኾን ንረኽበላ ኸውን? እንታይ ይርባሕ ኣብዚ ነገር እዚ? ከምዚ ብምግባረይሲ እንታይ ረብሓ ኾን ይኸውን? ዕሽርሲ ሃብ ትብል ኣለኻ እሞ ገለ መኽሰብ ኣላታ ድያ? መኽሰብ ትበሃል የብላን፣ እንትርፊ ክሳራ ክብላ። መንፈሳዊ ነገር እዩ ናትና መኽሰብ። ዘይርምሰስ ብገንዘብ ዘይትመን እዩ ናትና መኽሰብ ብሩኻት። ካብ ርእሰ ተኮርነት እንወፀሉ ዓውዲ እዩ ክርስትና። ስለዚ ክኸይድ ዶ ኢሉ ምስ ከደ፣ ነቶም ህዝቢ ኣድሒንዎምን ተበጅዎምን። ብረሃፁ ዋጋ ከፊሉ ተበጅዎም። ንመንግስቲ ኣምላኽ ሰባት ንወልዶም ኢና ብሩኻት። እንግሊዝ መቸም እግዚኣብሔር ባርኮም ብዙሕ ነገር ምሂሮምና። ሓደ ካብቲ ዝመሃሩና ሰበይትኻ ክትሓርስ ከላ ምሳኣ ኢኻ ትኣቱ እቲ ሆስፒታል። እዚኣ ኸዓ ዘይፈትወሎም ኣነ። ዝኾነ ኣብዚ ዓዶም ከምኡ ድዩ? እንጂ ኣነ ዝኾነ ኣይትርዳእንን እያ እታ ሕርሲ፣ ርኢ እውን ኣይፈልጥን እየ ማለት እዩ። ንዓር ምስ ኣተኹ ኣብቲ ሆስፒታል ኣብቲ ጎረቤታ ሓንቲ ሶማል ነይራ። ኣነ ኸዓ ኣብቲ ሆስፒታል እዩ ምስ ኣድያም ንዕልል፣ መጋረጃ ተዓጽወ እዩ። ብድንገት እታ ሰበይቲ ነዛ ገዛ ክልተ ገይራታ፣ ያ ኢላ ኢላላሂ፣ ክልተ ገይራታ። ኣድያም፣ እስኺ ከማን ዲኺ ድሕር? እዛ ልበይ መሰስ ካበል። ጽቡቕ ነገር ንኽመጽእ ጻዕሪ የድሊ። ቆልዓ ንኽውለድ ክንደይ ጻዕሪ የድሊ። ነፍሲ ንኽትወልዱ ክንደይ ጾምን ጸሎትን የድሊ። ክንደይ ኢድ እግዚኣብሔርን ንዙፋን ኣምላኽን ለይትን መዓልትን ምጽላይ የድሊ። ክንደይ ንብዓት ክፈስስ ዝግብኦ። ክንደይ ኣብ መሬት ምንግርጋር የድልዮ ንኽውለድ። ንኽውለዱ ነፍሳት። ስቕ ኢልካ ነፍሳት ኣይመጽን እዮም። ስቕ ኢሎም ነፍሳት እኮ ኣይውለዱን እዮም ኣብ ቸርች። ብዛዕባ ደቅኻ ትበኪ፣ ብዛዕባ ካልኦት ነፍሳት ትበኪ፣ ኣብ ቅድሚ እግዚኣብሔር ትቐርብ፣ ተኽኢልካ ትጸውም፣ ለይቲ ኣይትድቅስን፣ ኩሉ እዋን ንእግዚኣብሔር ትሓቶ። ክርስቶስ ኣባኻትኩም ክሳዕ ዝሰኣል እጽዕረልኩም ኣለኹ ኢሉ። ክርስቶስ ኣባኻትኩም ክሳዕ ዝሰዓር፣ I labor፣ እጽዕር ኣለኹ። ከምቲ ሰበይቲ ሕማም ሕርሲ ዝሕዛ ከምኡ እዩ ዝሕዘኒ ኢሉ። ኣብ ማእከል ውግኣት እዩ። ዋጋ ክኸፍል እዩ፣ ክኸፍልን ፈረቓን። ዋጋ ዘይከፈለ መጠን እቲ ቅብእኻ ክንዱ መስዋእቲ ኢኻ ትኸፍል። ሓፊስ ዘይቲ ሓፊስ መስዋእቲ ይሓትት። ሓፊስ ዘይቲ ሓፊስ መስዋእቲ ይሓትት። ኣብ ሶፋ ኮፍ ኢልካ፣ ቴሌፎን እንዳዕለልካ፣ ፌስቡክ እንዳረኣኻ፣ ምስኡ ኸዓ ቅብኣት ትደሊ፣ ርእስኻ ጥራሕ ከተዕሹ ኣለኻ። ክነግረካ ኣነ። ከምኡ ዝበሃል የለን። ካብ ድቃስካ ትወስድ፣ ከብድኻ ትቐጽዕ፣ ገጽ እግዚኣብሔር ትደሊ፣ ቃል ኣምላኽ ትኸፍት፣ ካብ ኩሉ ሰብ ትሕባእ፣ ኣብ መሬት ተንገርግር፣ ትበኪ፣ ትጉሂ፣ ትቑዝም። ሽዑ ሰባት ክትወልድ ክትጅምር ኢኻ። ሽዑ ሰባት ክውለዱ ክጅምሩ እዮም። ኣይትድቅስን ኢኻ። ጸላኢ ዝሰዓሮም ሰባት ኣለዉ ከባቢና። ምናልባሽ ንህዝቢ ኤርትራ ኣነ ዝፈልጦ ቀደም ኣብ ዘበን ደርጊ ምናልባሽ ኣይረኣኹን ክኸውን ይኽእል፣ ግን ብዙሕ ሰብ ኣይኮነን እንዳ ጠንቋላይ ዝኸይድ ነይሩ። ሎሚ ካብቲ ነገልግሎ ኣብ ኣፍሪቃ ከገልግል ከለኹ እንተ ደኣ 20 ሰባት ወይ 30፣ 40 ደሓን ንበሎም ጎይታ ተቐቢሎም፣ 38 እዮም ኣጋንንቲ ኣለዎ። 38 ዝገርም ነገር እዩ። ዳርጋ highly demonized society፣ ብኣጋንንቲ ዝተኣስረ ማሕበረሰብ ኣለና። ክናገፍ ኣለዎ እዚ፣ ክወፅእ ኣለዎ እዚ። ግን ብርኪ ይሓትት። ያዕቆብ ሓው ጎይታና የሱስ ክርስቶስ ታሪኽ ክነግረና ከሎ፣ እዚ ብርኩ ይብለኩም፣ ልክዕ ከም ናይ ገመል ስምብራት ወፂዎ ነይሩ። ልክዕ ከም ናይ ገመል እዚ ብርኩ ነይርዎ። ካብ ጠጠው ዝብሎስ ዝንብርከኾ ይበዝሕ ነበረ ይበሃል። ምስ ተንበርከኸስ ሰዓታት ዘይኮነስ መዓልታት የሕልፍ ነይሩ ይበሃል። ዝገርም። ዋጋ ዝኸፈሉ እዮም። ንብዓቶም ዘፍሰሱ ሰባት እዮም። ስለዚ ዋጋ ከፊሉ፣ ርሂጹ፣ ደሙ ኣፍሲሱ ዝተበጀዎም ሰባት እዮም ሰባት እዚኣቶም። ከመይ ዘይግዝኡሉ? ከመይ ዘይግዝኡሉ? ንኣገልግሎት ዋጋ ዘይምኽፋል ወይ ብመጠን ረብሓ ምርኣይ ኣብ መወዳእታ ቀጨውጨው እዩ ዝብለካ። ኣይሰማዓካን። ሽዑ መቸም እቲ መጽሓፍ ቅዱስ ከምዚ ፊልም ናይ ሆሊውድ ተዝኸውን ከመይ ጽቡቕ ነይሩ። ብጽቡቕ ዝውዳእ ምሽ ኣሎ። ሓቀይ ኣብ መወዳእታ ናይ ህንዲ ብፍላይ ቀደምሳ ይሰዓዓሙ እዮም ነይሮም። ሕጂ እኳ ዝሰዓዓሙ ይኾኑ ይፈልጥኒ፣ ግን ኣብ መወዳእታ በቃ ብጽቡቕ እያ ትውዳእ እታ ፊልም ናታቶም። ናይ መጽሓፍ ቅዱስ ግን ከምኡ ዝበሃል የለን። Happily ever after ዝበሃል ኣይኮነን። ህይወት ሕልኽላኽ እያ። ዓወት ትጽበ፣ ስዕረት ይመጻካ። ሓጎስ ትጽበ፣ ሰባት ሓዘን ሒዞምልካ መጹ። እስኻ ተዓዊተ እየ ክትብል ከለኻ፣ ገሊኦም ሰባት ድማ ብቕንኢ ይለዓዓሉልካ። ስለዚ ሓደ ሓደ ግዜ ይደናገረካ። ብጣዕሚ ደዋ ትጽበዮ ነገር ኣሎ። ንኣብነት ናይ ኣምላኽ እንድየ ዘለኹ፣ ይጽሊ እንድየ ዘለኹ፣ ልበይ ቅኑዕ እንድዩ፣ የገልግል እንድየ ዘለኹ፣ ሕጂ ኩሉ ነገር ሰተተተተተት ኢሉ ይኸይድ እዩ። It's not a fairy tale ኣይኮናን ዘለና። ኣብ fairy tale ኢኹም፣ ጽውጽዋይ ኢኹም እምበር ኣብቲ ናይ ሓቂ ክርስትና ከምኡ ይኮን። ንጎልያድ ምስ ቀተለ፣ እተን ኣዋልድ ድማ ምስ ደረፋን ምስ ሳዕሳዓን፣ ሳኦል ዘረባ ኣምፅኡ፣ መንግስተይ ጥራሕ ተሪፋቶ ዘላ ዝኸርየ ስርሑ። ዝገርም እዩ። እዞም ሰብ ቅዒላ ኣድሒንዎምን ተበጂዎምንሲ ተገልቢጦም ኣብ ልዕሊኡ ክግምጥልዎ ሓሲቦም ኣጣቂሶምሉ። ምሳና ኣሎ፣ ምሳና ኣሎ ዳዊት ኢሎም ንሳኦል። ሕጂ እዚ ክርዳእካ ክእል፣ ንሰብ ኣድሒንካዮ፣ ንሰብ ተበጂኻዮ፣ ንሰብ ዋጋ ከፊልካሉስ ተመሊሶም ኣንጻርካ ክስልፉ ከለዉ ሰባት ከመይ ልብኻ ዘይስበር? ሰብኣይኪ ጽቡቕ ጌርክሉ፣ ኣብ ጽቡቕ ቦታ ኣብጺሕክዮ፣ ምስ ካልእ ጓል ይድቅስ። ኣሕዋትካ ጽቡቕ ጌርካሎም፣ ኣብ መወዳእታ ጸላእትኻ ኮይንኩም ትረኽቦም። ትማሊ እውን ጠቒሰ ነይረ፣ ቅልጥፍ ኢለ ክሓልፍ። ስለዚ ኣብ መወዳእታ እቲ ምላሽ ወይ ድማ እቲ ክብሪ ካብ ገጽ ሰባት እንድሕር ትደልዮ ኾንካ፣ ኩሉ ግዜ ክሽገር ኢኻ እየ ክብል ደልየ። ሆሳዕና ሆሳዕና ኢሎም ክንደይ መዝሙር ገይሮም ዘጣቕዑ ሰባት ኣብ ዓርቢ ስቕለት ኣበይ ከዱ እዩ እቲ ሕቶ። ገሊኦም ፊሽ በርገር በሊዖም፣ ገሊኦም ወዶም ተፈዊሱሎም፣ ገሊኦም ሓዳሮም ተፈዊሱ፣ ገሊኦም ለምጾም ከይዱ፣ ገለ ኣብ ዓርቢ ምሸት ግን ክንደይ ሰባት እዮም ነይሮም? ማርያም፣ ዮሃንስ፣ መቅደላዊት። ሕጂ ኣነ ሓትት፣ ኣበይ ኸይዶም እቶም ካብ ለምጾም ተናገፉ ክብሉኻ ይኽእል እዮም። ስለዚ ኣነ ንስኻትኩምን ኩሉ ግዜ ክነገልግል እንከለና ነቶም ዘገልገልናዮም ሰብ፣ ነቲ ጽቡቕ ዝገበርናሉ፣ ነቲ ድማ ሰናይ ዝገበርናሉ ሰብ ሓደ ሓደ ግዜ ኣይቅበሎን ጥራሕ ዘይኮነስ ብኻልእ ዓይኑ እውን ክጥምተካ ይኽእል ምዃኑ ምግማት ካብ ጓሂ ክድሕን የግብረካ። ሰብ ቀኢላ ክሓልፍ። ካልእ ዩኒክ ዘግብሮ ንዳዊት እንታይ እዩ ኢለ ሓሲበ። ሳኦል መንፈስ እግዚኣብሔር ካብኡ ኣልጊሱ ካልእ መንፈስ ናይ ዲፕሬሽን ኣብ ልዕሊኡ ወሪዱ ኣሎ። ሕጂ እቶም ኢሎሞ፣ እቶም ብጾቱ ኢሎሞ፣ እቶም ዓሻክሩ፣ ኣቦየ ከምዚ ትኸውን ኣለኻ፣ ስለዚ ሓደ ፈዋሲ ዶ ክንደልየልካ ኢሎሞ ማለት እዩ። ሽዑ እሞ ጸውዕለይ ምስ በለ ተሓሲቡ ከምዚ እንታይ ዝበሃል ሴሌክሽን ተገይሩ ማለት እዩ። መን ፓስተር ይኹን መን ኣገልጋላይ ዝብል ሓደ ኮሚቴ ተቋቂሙ ንበሎ። ሕጂ ምስ ተጀመረ ሕቶ ተሓቲቱ፣ ነዚ ብቕዓት ዘለዎስ መን እዩ ኣብ ምሉእ እስራኤል ምስ ተባህለ፣ ባንዴራ ናይ ዳዊት ላዕሊ ደይባ። ኣርባዕተ ሓሙሽተ ነገራት፣ ብዘረባ ከኣሊ፣ ኣምላኽ ምስኡ ዘሎ፣ ብርቱዕ ሙዚቃ ዝዛረብ፣ መንፈስ ኣምላኽ ዘለዎ ጅግና ሰብኣይ፣ ኦል ቲክ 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 ተገይሩሉ። ጅግና እዩ በቃ። ካብ ሳዕሳዕካ ዝተቋጻጸ እዩ ብሩኻት። ዋላ ሓደ ክርክቡ ይከኣለን። ኣብ ምሉእ እስራኤል ተደልዩ ዘማራይ ክንዲ ዳዊት ክመጽእ ዝኸኣለ የልቦን። ኮንሰርት ኣየዳለወ፣ ናይ መዘምራን ክዳን የብሉን። ምንም ኣብ ቸርች እውን ተራእዩ ኣይፈልጥን እዩ። መን ከ ከቐልቅሎ? ካብ ሌዋውያን እውን ኣይኮነን። ግን ኣብቲ ደገ ኮይኑ ናይ ገዛእ ርእሱ ኳየር ኣለዎ ኣብቲ በረኻ። መን ይሰምዖ? እተን እንስሳ፣ እተን ኣባጊዕ፣ እቶም ኣናብስ ገለ ይሰምዕዎ ኾኑ። Who cares? ናትካ ኦድየንስ ኣምላኽ እዩ። ናተይ ኦድየንስ መወዳእቱ ኣምላኽ እዩ። እስኹም ከ እዞም መዘምራን ዝነግረኩም ሰበኽቲ ኩላትና ናይ መወዳእታ ኦድየንስ ናተይ ኣምላኽ እዩ ኢለ ክኣቱ ኣለኒ። ህዝቢ ስለ ዝዘመረ ዘይኮነስ ኣብ ልበይ ንኣምላኽ ዶ ባህ የብሎ ኣለኹ። በቃ ነቲ ልዑል ሲ ውዕለት ዶ ይመልሰሉ ኣለኹ። ነቲ ደሙ ዘፍሰሰለይ፣ ብሞቱ ዝተበጀወኒ፣ ነቲ ህያው ወዲ ኣምላኽ፣ ነቲ ንሞት ዝሰዓረለይ፣ ካብ ኣጋንንቲ ዝተበጀወኒ፣ ጽድቂ ወዱ ዘልበሰኒ ኣምላኽ ንዕኡ የሐጉሶ ዶ ኣለኹ? ኣብ ማእከል ጭው ዝበለ በረኻ ዝዝምር ሰብኣይ እዩ። ከመይ ዓይነት ሰብ እዩ እዚ? ኣብቲ ወላ ሓደ ዘይብሉ ዝዝምር ሰብኣይ፣ ማሕደር እቲ ልዑል ዝኾነ ሰብኣይ፣ ናይ ምስጋና ናይ ኣምልኾን መንፈስ ስለ ዘለዎ ድማ ጠማቲኡ ዘበለ ኩሉ ይግረም ነይሩ ማለት እዩ። ይግረም ነይሩ። እዚ ሎሞ ካብ ሌዋውያን ኣይኮነን፣ ግን ሓደ ሰብኣይ ኣሎ ኢሎም። ኣውትሳይደር ኩሉ ግዜ ሰዓሪ እዩ። ኣውትሳይደር ኩሉ ግዜ ሰዓሪ። ሃዋሁ ናይዚ ዓዲ ዝቕይር በቃ ሰብ፣ ሃዋሁ ናይ ህዝብና ዝቕይር በቃ፣ ቋንቋ ዘለውጥ፣ ካብ ኩነታቶም ዘናግፍ መንፈስ። ሽዑ ተጸዊዑ መጺኡ ኣብ ቤተ መንግስቲ። ማለት እቲ ዝኸዶ ዘሎ ጉዕዞ ኣይተረዳእኩምን መስለኒ። ክቦ ክቦ ዝጨኑ ሰብኣይ፣ ናይ ቤተ መንግስቲ ቋንቋ ዘይክእል ሰብኣይ፣ ንእሽተይ ቆልዓ፣ ድኻ መደኽደኽ እዩ። ካብ ሓደ ናይ ጉስነት ቦታ ካብ በረኻ ናብ ቤተ መንግስቲ ኣትዩ። ዘገርም እዩ። ከእትወካ እዩ ኣምላኽ ይብለካ ኣለኹ። ነቲ ልዑል እንድሕር ኣምሊኽካዮ ክትኣቱ ኢኻ። ግዴኻ ምስቶም ዓበይቲ ክማቕለካ እዩ። ምስቶም ጀጋኑ ክስርዓካ እግዚኣብሔር እንተ ደኣ ልዕል ኣቢልካዮ። ንገዛእ ርእስኻ እንተ ደኣ ኣዋሪድካ እግዚኣብሔር ድማ ክኽብረካ ክጅምር እዩ። ከም ዝመስለኒ ክምህረኩም ኣይክእሉን እቶም መዘምራን። ኣምልኾ ማለት ንመጀመርያ ከም ዝመስለኒ ንገዛእ ርእስኻ ምርሳዕ እዩ። ኣምልኾ ማለት ብዛዕባ ርእስኻ ዘይምሕሳብ ማለት እዩ። ምስ መጸ ትፈልጡ ኢኹም ኣብ ዓድና ከለና ብፍላይ ኣዴኻ እንድሕር ኮርያ እቲ ገዛ ኩሉ እዩ ዝኹሪ። እቲ ካንቸሎኻ ኩሪ፣ እቲ ድስትታት ኩሪ፣ እቲ ከልቢ ኩሪ፣ እታ ድሙ ትኹሪ፣ እታ ሰራሕተኛ ትኹሪ። ኣዴኻ እንድያ ኮርያ፣ ኣቦኻ እኳ ክኸደልካ እዩ። ግን ኣዴኻ እንድሕር ኮርያ ኩላ እታ ገዛ እያ ትኹሪ። ሕጂ ኸዓ እቲ ንጉስ እዩ መንፈስ ዘለዎ። ስለዚ ኩሉ ነገር እቲ ከባቢ ኩሉ እቲ ሃዋሁ ዝተበከለ ጥራሕ ዘይኮነስ ጸልማት እዩ። ኣብ እቲ ኣብ ውሽጥና ዘሎ መንፈስ ነቲ ከባቢና ዘይልውጥ መንፈስ እንተ ደኣ ኮይኑ እምበር ዶ መንፈስ ኣለና እዩ ትሕቶ። ማርቲን ሎይድ ጆንስ ዝተባህለ ጸሓፋይ ከምዚ ክብል ጽሒፉ ኣሎ። የሕፍረኒ ከንብቦ ከለኹ ይብሉ። ክርስትያን ወይ ድማ ኣገልጋላይ ክነስኻ ጎረባብትኻ፣ ጎረቤትካ ማለት እዩ፣ ሰብኣይን ሰበይትን እናተባእሱ ምሸት ምሸት ተደኣ ፖሊስ ይጽውዑ ኣለዉ እምበር ዶ እስኻ ክርስትያን ኢኻ ኢሉ። ወይ ጉድ። ኣነ ድየ ኢለ? ኖ፣ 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 ኖ። ጎረቤትካ እንተ ደኣ ፖሊስ ይጽዋዕ ኣሎ ኣምላኽ ምሳኻ የልቦን ኢሉ። እንታይ ይዛረብ ዘሎ ሰብኣይ ኢለ። ወይ ጸገም። ከምዚ ኣምላኽ ምሳና ከም ዘሎ ምልክታት ዘይኮነስ እቲ ክብሪ ናይ እግዚኣብሔር ክብሪ ምሳና ናብ ጥቓና እንተ ደኣ ኣልዮም ጎረባብትና ዋላ ናብ ጎይታ ኣይምፁ ብሰላም ክነብሩ እዮም። ኢንፋክት ንሕና ካብቲ ዘለኹሞ ትካል ምስ ወፃእኹም እቲ ገዛ ረብሻ ይኸውን። ይረባበሹ እቶም ገዛ። ኣትዩ እሱ በይኑ እዩ። ምስ ኣተወ መን እዩ ዝስዕር እዩ ትሕቶ። መን እዩ ዝስዕር እዩ ትሕቶ። መንፈስ ኣምልኾ ስለ ዝነበሮ ንሃዋሁ ናይቲ ገዛ ቀይርዎ። ሳኦል ድማ ይፈኽሶን ይሕሾን ነበረ ኢሉ። ፈውሲ ዘለዎ ሰብ እዩ። ዘምልኽ ሰብ ፈውሲ ኣለዎ። ሰማያቱ ዝተኸፍተ ስለ ዝኾነ ሰማይ እዩ ናብ ምድሪ ዘምጽእ። ስፐርጀን ዝተባህለ ሰባኻይ እንግሊዛዊ እዚ ድማ ከምዚ ይብል፣ እንተ ደኣ ንእሽተይ እምነት ኣላትካ ናብ ሰማይ ክተእትወካ ኢሉ፣ ዓባይ እምነት ተላትካ ግን ሰማይ ናባኻ ክተምጽኣልካ ኢሉ። ሰሚዕኩም ብሩኻት? ሰብ ሰማይ ክርእዩ ደልዮም ኣብ ህይወትና ሕጂ። ጎረባብትና ኣዝማድኩም ሰማይ ክርእይዋ ይደልዩ ኣብ ህይወትና። ልክዕ ከምኦም ንዛረብ፣ ከምኦም ንሓስብ፣ ከምኦም ንጉሂ፣ ከምኦም ንሻቐል። እቲ ሓደ ኮይንና ኸዓ የሱስ ጎይታ እዩ ንብሎም፣ ነደናግሮም ብዙሓት ሰብ። ካልእ መንፈስ ሒዙ ዝመፀ ሰብኣይ በቃ ከምልኽ ምስ ጀመረ መንፈስ እግዚኣብሔር ኣምላኽ ይመፅእ፣ ሰብኣይ ድማ ይሕሾ። ፈውሲ ኣለዎ፣ ፈውሲ ኣለዎ። ናይ ሃገርና ናይ መወዳእታ ፈውሲ ካብ ቤተ ክርስቲያን ከም ዝኾነ ጥርጥር የብለይ። እቲ ጉዳይ መዓስ እዩ ዝኸውን ደኣ እምበር ካባና እዩ። ናይ ህዝብና ሕቶ፣ ሕቶ ብሕቶ እዩ። ሕቶ ኣለዎ። ስለዚ እንዳ ጠንቋላይ ዝኸይድ፣ ስለዚ ፈቐዳ ፈላጣት ዝበሃሉ ዝኸይድ፣ ስለዚ ናብ ብዙሕ ነገራት ኣትዩ ትረኽብዎ ማለት እዩ። እታ መልሲ ክትኮኖ ዝግብኣ ቸርች ክነሳ፣ ንሳ እውን ሕቶ ኣለዋ ከም ናቱ። ዝግርም እዩ። ንሶም ሕቶ ኣለዎም፣ ንሕና ከማን ሕቶ ኣለና። ስለዚ እቲ ህዝቢ የደንግፀኒ። ምስ መፀ እንታይ ደኣ በሃል ወደይ እምበኣር ከምኡ ኾንካ ንጉስ ሳኦል፣ ኦ፣ እዚኣስ ክንሓስበላ ኢና በል። ዘሕስብ ኩነታት ኣይኮነን። ኣምላኽ ምስኡ ኣሎ ኢሎም ንዳዊት። ውለ ከመይ ገይሮም ደኣ ርእዮሞ ኣምላኽ? ፍሉጥ እዩ፣ ፍሉጥ እዩ እኮ ኢለኩም። ንስኻ ከማን ዘረባኻ ይምስክረልካ ኣሎ ኢላቶ። ፈሊጠካ ኣለኹ፣ ንስኻ ዘረባኻ ምስክረልካ ኣሎ። ሙሴ ገጽካ ይንጸባረቕ ኣሎ፣ ኣበይ ከም ዝወዓልካ ርኢናካ ኣለና። ምስ መን ክትዛረብ ከም ዝወዓልካ ርኢናካ ኣለና። እስጢፋኖስ ምስ ረኣይዎ ገጹ የንጸባረቕ፣ ከም መልኣኽ ገጹ የንጸባረቕ ነይሩ። ጸላእቱ እዮም እኮ ዝርእይዎ ዘለዉ። እቲ መጽሓፍ ቅዱስኩም ትፈልጡ እንተ ደኣ ኾንኩም፣ ጸላእቱ እዮም እኮ ዝብሉ፣ ፈተውቲ ይኮኑ። ክቐትልዎ እናተቐረቡስ ኣብ ገጹ ዝንጸባረቕ ብርሃን ነይሩ። ኣብ ክብሪ ዝነብር ሰብ እዩ። ኣብ ክብሪ ዝነብር ሰብ እዩ። ንብዘላ ከተማ ኢየሩሳሌም ብትምህርትኹም መሊእኩም ኣለኹም ኢሎም። እዛ ከተማ ኢየሩሳሌም ክትጸረኩም ኣይከኣለትን። ንምንታይ? ኩላ እዛ ከተማ ብዛዕባ የሱስ እያ ትዛረብ። ገሊኦም ንየሱስ ይጸልኡ ይኾኑ፣ ገሊኦም ይፈትዉ ይኾኑ። ብዝኾነ ግን ኣብ ኣፍ ነፍሲ ወከፍ ግን የሱስ ኣእቲኹም ኢኹም፣ ኣብቲ ልሳኖም ኣእቲኹምዎም ኢኹም ዝዘረባ ማለት እዩ። እግዚኣብሔር ንማሕበሩ ናብኡ ትራንስፎርም ክገብራ እዩ። ናብዚ ክብሪ፣ ናብዚ ልዑል ዝኾነ ቦታ፣ ናብቲ በሪኽ ከረን እግዚኣብሔር ንህዝቡ ክስሕቦ እዩ። ጥርጥር የብለይ። ክስሕቦ እዩ። ክሰሓብ ከለኹ ኣነ ድማ ርእሰይ ይርኢ ኣለኹ። ኣግማድ ክድርብዩ ክስሕበና እዩ። ነቲ ሒዙና ዘሎ ብታሕቲ እጋርና ኣብ ዓንከር ዓንከሪትና ዓሲሩና ዘሎ ባህሊ ድዩ፣ ርእሰ ፍትወት ድዩ፣ ወይ ካልእ ሓጢኣት ድዩ፣ ወይ ድኻማት ድዩ፣ ኩሉ እናበተኸ፣ እቶም መላእኽቲ መቐስ ገይሮም እናበተኹ፣ ኣብ መወዳእታ ግን ክንድይብ ኢና ናብ ላዕሊ። ማሕበሩ ናብ ላዕሊ ከደይባ እዩ። ኣብ ላዕሊ ክትከውን እያ። ሽዑ ንኹሉ ነገር መልሲ ክትከውን እያ። ንድኽነት መልሲ ኣለዋ ማሕበሩ። ንማእሰርቲ መልሲ ኣለዋ ማሕበሩ። ንሕቶታት ናይ ኩሉ ሰባት መልሲ ዘለዋ ማሕበር እያ። መልሲ ዘይብላ ማሕበር ኣይኮነን ገይሩ ከይዱ ናብ ሰማይ። መልሲ ሂብዋ ኣሎ። መፍትሕ ሂብዋ ኣሎ። መፍትሕ ሂብዋ እዩ ከይዱ ናብ ሰማይ ደይቡ። እቲ መፍትሕ ምስ ማሕበሩ እዩ ዘሎ ብሩኻት። ክብሪ ንእግዚኣብሔር ይኹን። ይፈኽሶን ይሕሾን ነበረ ኢሉ። ክናሳሕ እኳ ኣይደለየን፣ ግን ይፈኽሶን ይፍሕሾን ነይሩ እዩ። ገለ ምትንካፍ ግን ኣምፂሉ እዩ ብህይወቱ። ኣብቲ ትሰርሕሉ ቦታ ኣነ ንስኻትኩምን ምህላውናን ዘይምህላውናን ለውጢ ክገብር ኣለዎ። ወላ ጎይታ ኣይርከቡ። ክፃረፉ ፀኒሖም ፀጥ ክብሉ ኣለዎም። ገለ ረዚን ነገር፣ ገለ ከቢድ ነገር ዘለና ህዝቢ ኢና ንሕና። ወይ ክፀልኡና እዮም ወይ ክፈትዉና እዮም። ገለ ሓዲኡ እኳ ኣሎ እዩ። ከም ካልእ ኖርማል ሰብ ግን ክንከውን ግን ኣይንኽእልን ኢና። ለዊጥዎ ነዚ ሰብኣይ። ኣብ ህልውና ኣምላኽ እዩ ዝነብር። ኣብቲ ምልኣተ ህልውና ናይ እግዚኣብሔር ምስ ኣተኻ ንዓኻ ኣዝዩ እዩ ነገራት ዝቐለካ። ንዓኻ ኣብቲ በሪኽ ቦታ ደይብካ ኢኻ እሞ ዓቐበት ኩሉ ንዓኻ ቁልቁለት እዩ። ጸልማት ኣብ ቅድሜኻ ብርሃን እዩ። ዘይከኣል ዝበሃል ይከኣል እዩ። ዝተዓጸወ ማዕጾ ክፉት እዩ። ሕማም ኣብ ቅድሜኻ ኣብ ትሕቲ እግርኻ እዩ። ድኽነት ኣብ ትሕቲ እግርኻ እዩ። ኣጋንንት ኣብ ትሕቲ እግርኻ እዩ። ኩሉ ኣብ ትሕቲ እግርኻ እዩ። ንምንታይ እዩ? ኣብቲ ምልኣተ ህልውና፣ ኣብቲ ናይ ክብሪ ደበና ኣቲኻ ስለ ዘለኻ፣ ኣብቲ ምኽሩ ኾንካ ኢኻ እትዛረብ እሞ ዘረባኻ ናብ ምድሪ ኣይወድቕን እዩ። ሃሌሉያ። ደመትና እናሃሰሰ፣ መልክዕና እናሃሰሰ፣ ናይ እግዚኣብሔር ክብሪ ናባና እናመፀ፣ ንሕና ድማ እንልውጥ ህዝቢ ኢና እንኸውን። ሰባት ክደልዩና እዮም ናይ ግድን እዩ። ክደልዩና እዮም ናይ ግድን እዩ። ሕጂ ዶክተራት ተሳኢኖም ኣለዉ። ዓዲ እንግሊዝ፣ ኣብዚ ዓዲ እውን ርግፀኛ ዶክተራት ተሳኢኖም ኣለዉ። ማሕበሩ ዶክተራት ክተፍሪ ክትጅምር እያ። መን ዶ? ናይ መንፈስ ዶክተራት፣ መልሲ ዘለዎም ዶክተራት፣ ከም ዳንኤል ዝበሉ ጀጋኑ፣ ኣብ እዋን ቅልውላው መልሲ ዘለዎም። ነዚ ሕልሚ እዚ ክትፈትሖ ትኽእል ኢኻ። ንፈትሖን ፍረቓ። ነዚ ጽሑፍ እዚ መነ መነ ቴቄል ኡፋርሲን ዝብልሲ ክትፈትሖ ትኽእል ኢኻ። ከመይ ዳ ዘይፈትሖ? ምስ መን ድየ ዝውዕል? ኣብ ምኽሪ መን ድየ ዘለኹ? ምስ መን ድየ ጉጅም ዝብል ኣነ? መን ድዩ ተመኻርየይ? ኣብ እዋን ቅልውላው መልሲ የብለይ እንዲ ኣነ? ዓድኹም ፕሬዚደንት ናብ ቢሊ ግራሃም ዘይኮኑን ዝጎዩ ኣብ እዋን ቅልውላው ዝነበሩ። ከመይ ዝመሰለ ነቢይ ይብሉ ኣነ። ድሕር ዳ ፕሬዚደንትኩም ተጨኒቑ ኩሉ እዋን ንቢሊ ግራሃም ይፅዋዕ። ሕጂ ግን ቢሊ ግራሃም ተሳኢኑ ኣሎ ብሃገር ኣሜሪካ። ከም ዝመስለኒ ኣነ ሕጂ ዘበን ናይ ስደተኛታት ዘበንና መፂኡ እዩ ሕጂ። ኣሜን ዶ? ኣሜሪካውን ስለ ዘየለዉ ክንምክሓሎም ኢና ቁሩብ። ዘመን ናይ ጸዓዱ ኣብቂዑ፣ ሕጂ ዘመን ናይ ጸለምቲ ኮይኑ እዩ። ኣሜን በል በጃኻ። እንድለየሉ ግዜ ክመጽእ። ብዙሕ ትምህርቲ ስለ ዘለና እኮ ኣይኮነን። ብዙሕ እኮ እሱ እኮ ኣይኮነን ተኣገደ፣ ካባና ይበልጹ እንዲያም ንሶም። ግን ምኽሪ ኣለና። መለኮታዊ ምኽሪ ኣለና። መልሲ ኣለና። መፍትሕ ኣለና። ማዕጾ ዝኸፍት መፋትሕ ተዓዲልና ኢና ብክርስቶስ የሱስ። ዳዊት መልሲ ኣለካ ድዩ? ኣለኒ፣ ኣለኒ፣ ኣለኒ። ጸገም የለን። መልሰይ ኣብ በገና እዩ ዘሎ ኢሉ። ኣነ ከምልኽ እየ። ከምልኽ ምስ ጀመርኩ መንፈስ ክወርድ እዩ። ሽዑ ዓወት ክኸውን እዩ። ክኣቱ እየ ናብቲ ቤት ማእሰርቲ፣ ግና የሱስ ምስ በልኩ ነገራት ለውጢ ክኸውን እዩ። ነገራት ክግዝኡኒ ክጅምር እዩ። ተጎንቢሖም ደኒኖም ፍግም ዝብሉልካ ብድሕሬኻ ካልእ ሓይሊ ስለ ዝርኢ ኢሉ ፈርዖን። መናፍስቲ ኣምላኽ ዘለዎ ሰብኣይ ኢሉ እውን እዩ እዚ መስኪሩሉ። ስምዑኒ፣ ኣምላኽ ምሳና ከም ዘሎ ናይ መጀመርያ ዝፈልጡ ክርስትያን ከይመስለካ፣ እቲ ዘይኣማናይ ይፈልጥ። በቃ እስኻ ከም ዘይኮንካ ሕልሚ ትፈትሕ ዘለኻ፣ እስኻ ከም ዘይኮንካ ሰባት ትፈውስ ዘለኻ፣ ወይ ሓዳር ትዕሪ ዘለኻ፣ ወይ ገለ ነገር ትገብር ዘለኻ፣ ወይ ሕልምታት ትፈትሕ ዘለኻ፣ እስኻ ከም ዘይኮንካ ኣጸቢቑ ይርድኦም እዩ። ክገልጽዎ ደኣ እዮም ዘይክእሉ እምበር ብድሕሬኻ ካልእ ኣሎ፣ ካልእ መለኮት ኣሎ እዩ ዝብለካ ዘለኹ። ካልእ ኣሎ። ተሓቢእካ ዘለኻ፣ ኣብ መቓብር ዘለኻ፣ ተስፋ ዝቖረጽካ፣ ኣገልግሎትካ ዝገደፍካ፣ ንድሕሪት ዝተመለስካ፣ ንዓ ውጻእ ሎም ምሸት ብሽም የሱስ። ንምንታይ? ኣምላኽ ምላሽ ክትከውን ናብዚ ከተማ ኣምጺእካ ኣሎ። መልሲ ክትከውን። ይፈውሶን ይሕሾን ነበረ ኢሉ። ናይ ማሕበሩ ኣጀንዳ እዚ ኮይኑ ይስማዓኒ። ናይ ማሕበሩ ኣጀንዳ እንታይ እዩ? ሽዱሽተ መዓልቲ ተሻቒልኩም፣ ኣብዚ ክንደይ ኩነታት ኣቲኹም፣ ልክዕ ኣብዚ ምስ ኣተኹም፣ ኣብዚ በቃ መቐስ ገይሮም፣ እቶም መላእኽቲ ቁርጽ ቁርጽ ኣቢሎም፣ ተናጊፍኩም፣ ኣብ ሓደ ህልውና ኣቲኹም፣ ሽዱሽተ መዓልቲ ሰዓርቲ ናይ ምግባር ኣጀንዳ እዩ ዘለዋ ቸርች። ንሕና ንሰብ ናይ ምህብታም ሚኒስትሪ ኣይኮነን ዘለና፣ ወይ ዶላር ናይ ምዕዳል ሚኒስትሪ ኣይኮነን ዘለና፣ ወይ ድማ ሰብ ሓሚሙ ከሎ ኣጆኻ ኣጆኻ ኣይኮናን እንብሎ። ንሕና መልስና መንፈሳዊ፣ ራእይና መንፈሳዊ፣ ኣተሓሳስባና መንፈሳዊ። በቃ ንሰብ ትራንስፎርም ናይ ምግባር፣ ነቲ ዝተሓለለ ናብ ክብሪ ናይ ምእታው፣ ነቲ ኣጋንንቲ ከጨንቕዎ ዝቐነዩ ኣብዚ ምስ ኣተወ፣ ሰላም ምስ በልክሞ፣ መዝሙር ምስ ተዘመረ፣ ቃል ኣምላኽ ምስ ተኻፈለ፣ እቲ ሰብኣይ እቲ ይርስዕ። በቃ ኣበይ ዝነበርኩ ኢሉ ክሳዕ ዝርስዕ፣ ኣበይ ኣትየ ነይረ ክሳዕ ዝብል ዕረፍቲ እንድዩ። ዕረፍቲ እንድዩ። ክንደይ ኣለዉ ርእሶም ዝቐትሉ ኣብ ሃገር እንግሊዝ፣ ሃገርኩም ኣይፈልጦን እየ። መንእሰያት ብፍላይ ደቅና ሓደሽቲ ዝመፁ ኣብ ሱዳን ንንሶም ዝቐትሉ ክንደይ ውሽጥኻ ይሳቐ። ከመይ ርእሰይ ይበኪ እምበር ዶ ወንጌላዊ እብል ኣነ ሕጂ። እዞም መንእሰያት እዚኣቶም ተስፋ ዝህቦም ስለ ዝሰኣኑ። ኣነ እውን ብዛዕባይን ንገዛእ ርእሰይን ስለ ዝሓስብ እዮም ከምዚ ኮይኖም እየ ዝብል። ማሕበሩ ሓላፍነት ኣለዋ ብሩኻት። ማሕበሩ ሳናቲምን ገለመለን ኣብ ምእካብ ኣይኮነትን። ማሕበሩ ልዕሊ ኩሉ፣ ቅድሚ ኩሉ እትገብሮ ኣጀንዳ ህልውንኡ ንኽመጽእ እተመቻቸ እያ። ህልውንኡ ንኽመጽእ፣ እቲ ክብሪ ንኽወርድ፣ እቲ ደበና ክብሪ ንኽመጽእ እያ ማሕበሩ ክትጽዕት ዝግባኣ። ጓሂና፣ እዚ ዓዲ ይፈልጥ፣ ናብቲ ዓዲ እንግሊዝ ግን እንግሊዛውያን እዮም ዘካርዩና ዝነበሩ። ተቐደም መቸም በዓል ክራይ ተኾንካ ከዓ መከራ እዩ። እቲ ቀሽና፣ እቲ ቀሺ ይኹሪ፣ በቃ ኩሉ ግዜ ሰንበት ካብ ሰንበት ክሲ መሊኡ እዩ። ደቅና ከዓ ትፈልጥዎም ኢኹም። በቃ ኩሉ ግዜ ይብል። ኣነ ከዓ እብሎ፣ ኣንታ ቀሺ ብል በዛ ልበይ፣ እንታይ ኣጓህየካ ናትና ናይዛ ገዛኻ ከዚኣ ኮይና ነፍሳት ዘይብላ እዛ ገዛ ቸርችኻ ክትዕጸ እያ ብል በዛ ውሽጠይ። ናይታ ህንጻ ጥራሕ ግደስ ንሱ በቃ። እታ ህንጻ ከምዚ ኮነት፣ ከምዚ ተንኪፍኩሞ፣ ከምዚ ጌርኩሞ። ከመይ ዲሰፕሽን እዩ። ብዛዕባ ህንጻኹም ኣይትገደሱ ይኮንኩን ኢለ። ግን እቲ ንሰብ ዘጉህዮ ወይ ከተሓሳስበና ዝግብኦ ወይ ከብክየና ዝግብኦ እቲ ታቦት ዘይምምጽኡ እዩ። እቲ ታቦት ኣብ መንጎና ኣብቲ ሰንተር ዘይምምጽኡ ከሕርቐና ዝግብኦ በቃ። ከም ዘለናዮ ናብ ገዛና ክንምለስ ከለና ሓዳርና ሰንከልከል ኢሉ ኣቲናስ ሰንከልከል ኢሉ ከዓ ገዲዱ ክንወፅእ ከለና ክንበኪ ግብኣና። እዚ ግን ሰብኣይ ለዊጦ ስለዚ ማሕበሩ ወይኒ ኣለዋ ክህልዋ ይግባእ። ማሕበሩ ዝብላዕ ነገር ክህልዋ ይግባእ። ማሕበሩ ዘቢብ ክህልዋ ይግባእ ኩሉ እዋን። ብድሕሪ እዚ ሰባት ናብዚ ምፁ ኢልካ ብዙሕ እውን ወጢጥ እውን ኣይግባል። ሓኪም ዶ ኣብዚ ኣለኹ፣ ኣብዚ ኣለኹ ድብል እንደ ኣብዚ ዓድኹም ከ ኣይፈልጦን እዩ ከይጋገ ኣይብልን እዩ። ትፈልጦ ኢኻ ግን ኣበይ ዶክተር ከም ዘሎ ትፈልጦ ኢኻ። ንምንታይ እዩ ናብ ካልኦት፣ ናብዞም ንገሊኦም፣ ኩሎም ገሊኦም ነቢያት ህዝብና ዝኸይድ? ሕጂ ኣነ ብዛዕባ እቶም ነቢያት እንታይ ገደሽኒ ብለ ብዛዕባ ርእሰየ ዝሓትት ኣነ ማለት እዩ። ይደሊ እዩ። ስለዚ እቲ ገሊኡ ኣርቲፊሻል ነገር ይህብዎ። ጽምኣት እንድዩ ዘለዎ። ህዝብና ቫልነረብል እዩ፣ ትፈልጡ ኢኹም። ብዙሕ ሽግር ስለ ዘለዎ መልሲ ኣሎ ኢሉ ዝግምቶ ናበይ እዩ ዝኸይድ? ኣብዚ ዶ ክንረክብ እናበለ እዩ ሃሰጉ ዝብል። ገሊኦም ከዓ ጉሒላታት እዮም። ክሓልፍ። ዳዊት ሳልሳይ ዘሐጉሰኒ ጠባይ። ዳዊት ግና ብምስትውዓል ይኣቱን ይወፅእን ነበር ኢሉ። ገርም ሰብኣይ እዚ። ወዲ 17 ዓመት። ገርም እዩ። ወደይ፣ እቲ ዝነኣሰ ወደይ ወዲ 17 ዓመት እዩ። ከምዚ ቀደም ዝመስለና ሰብ ዕድመ ብዝወሰኸ ቁፅሪ ከምኡ ከዓ መንፈሳዊ ዕቤቱ ይዓቢ ኢልና እንግምቶ ሰባት ኣለና። ክንደይ ዓመት ኣብ ህልውና ኣምላኽ ነበርካ እምበር ክንደይ ዓመት ካላንደር ቆፀርካ ኣይኮነን። እዚኣ ሕጂ ዝመፀኒ ዘላ ምግላፅ እያ ዝገርመኩም እዩ። ንምንታይ? ምስ ኣረገ ምስ ሸየበ ሰባት ገለ ኣብ ዘለናዮ ከተማ ካልኦት ቸርችስ ክሪኦም ከለዉ ተባኢሶም ክሰምዕ ከለኹ፣ እግዚኣብሔር ኣነስ ደኣ ዝወዳእና እንዲ መሲሉኒ ነይሩ። እቲ ኣረጊት ሰብኣይ መዓስ መውት? ወዲ 17 ዓመት ግን ብምስትውዓል ይኣቱን ይወፅእ። ግርም ሰብኣይ እዩ። ከም ማቱሳላ 969 ዓመት ኣብ ምድሪ ነቢሩ ብዛዕባ መርዓን ብዛዕባ ጋልን እናሓሰበ ዝነብር ሰብ ኣሎ። ኣተሓሳስቡ ቆልዓይ። ዮሴፍ ከዓ ወዲ 30 ዓመት ምስ ኮነ ኢልዎም ንኣሕዋቱ፣ ኣምላኽሲ ንፈርዖን ኣቦ ገይሩኒ ኢሉ። ዋ፣ እታ ሰብኣይ ኣምላኽ ንፈርዖንስ ኣቦ ገይሩኒ ኢልዎ። ወይለይ። ሰብ ኣብ ምድሪ ብዙሕ ስለ ዝተቐመጠ ዘይኮነስ፣ ኣብ ምድሪ ክንደይ መንፈሳዊ ከም ዝኾነ እሱ እዩ ዓብን ንእሽቶን ዘብሎ። ብምስትውዓል ይኣቱን ይወፅእን ነይሩ። ደሓር ፐኒና መሸገርቲ እየን። ኣሜን ተሸግራ ትገርመኒ። ድሓር ካብ 9 ወርሒ ጥብ፣ ጥብ፣ ጥብ ተብሎ። ርሚ። ዝገርማ እየን በዓል ኣጋር ዝገርማ ኣንስቲ እየን። ኣነ ይገርመኒ እዩ። ሕጂ እምበር ዶ ኣምላኽ ምስ ሳራ ኣሎ፣ ኣንቱም ምስ ሃና ዶ ኣሎ እዩ? እንድዒ፣ ምተጠራጠርኩ ኣነስ ኣብቲ ዘመን እቲ እንድዒ ወደይ። እዛ መኻን እያ እዚኣ ኸዓ ብሃፒ በርዝደይ እዩ። ኩሉ ግዜ ዓመት ዓመት ሃፒ በርዝደይ ጥራይ። ሃፒ በርዝደይ ጥራይ እያ ትብል። ኣሃ፣ ግዜ ጥንሲ የለ፣ ገለ የለ። ኣምላኽ ደኣ ኣበይ እዩ ደኣ እቲ? ዓለም ዕሸትና ኣላ። ዓለም ማለት እሱ እዩ። ብደጋዊ ነገር ንሰባት ግምት ምውሳድ እዩ። ስለ ዝተዓወተ በቃ። እስማኤል ተወልደ እሞ እንታይ ገበረ እዩ ዝብለካ ዘለኹ ኣነ። ጴንኤል ዝወለደት ደቃ ከ እንታይ ኮኑ እዩ ትሕቶ እምበር፣ ትወልድ ስላ ኣብ 9 ወርሒ፣ 9 ወርሒ ጸገም የብላ። ዳዊት ተዓዊቱ ንጎልያድ ቀቲልዎ። ከምዚ ሎሚ ዝግበሮ ግን፣ ባንድ ወይ ድማ፣ ፓብሊሲቲ ወይ ድማ ኣብ ቴሌቪዥናት እናወፀ ርኢኹሞ ዶ? ዝገርመኩም እዩ። ነታ እምኒ ክመርፃ ከለኹ ዝገርመኩም እዩ። በቃ ኢድ ኣምላኽ መፂኣ፣ እምዚ ገይራ ክዝርግሕ ናብኡ ከልዕላ ከለኹ በቃ እቲ መንፈስ ኣምላኽ መፀ። ሽዑ ምስ መፀ ምስ ረኣኽዎ ዝገርመኩም እዩ። ትቐድሓ እንተለኻ ቅድሓ ፅቡቅ ጌርካ እዚኣ እሞ እዚኣ ከዓ ከምዚ ግበራ። ሚስተር ሾው፣ ሾው ኢኻ እዛ። ሾው እዩ እዚ። ብዛዕባኡ ጥራሕ ዝሓስብ ሰብ እዩ በቃ እዚ ዘመን እዚ። ኩሉ ብዛዕባኡ እዩ በቃ። መዝሙር ብዛዕባኡ እዩ፣ ቸርች ብዛዕባኡ እዩ፣ ኩሉ ብዛዕባኡ እዩ። ንሱ ግና ብምስትውዓል ይኣቱ ነበር ኢሉ። ንሳኦል ከየቕንኦ ማለት እዩ። ጸጋ ከለዎ ከም ዘይብሉ፣ ተዓዊቱ ክነሱ ከም ዘይተዓወተ፣ ርእሱ እናሃበ ዝነብር ሰብኣይ ጅግና እዩ እዚ። ምስትውዓል እዩ እዚ። ቅድሚ ኩሉ ቀዳማይ ወፂኡ ከሎ ድሕሪ ኩሉ ዝኸውን ሰብኣይ እዩ እዚ። ምስ ጠነሰት ንእመቤታ ኣቃለለትላ ይብለና። እዚ ዝገርም ነገር እዩ። ፍኹሳት፣ ፍኹሳት ኣለና ብሩኻት። ንእሽተይ ነገር እንድሕር ተረኺቡ ሕጂ ካልእ ነገር እዩ ዝኸውን። ኣንበሳ ከይቀተለ ጅግና በሃል ሓደ ክርስትያን። ሓደ ጋኔን ኣውፂኡ ይፈልጥን እዩ ኣብ ዘመኑ ብምሉኡ። ዝኸፈሎ መስዋእቲ ክምዘን ከሎ ምንም ከም ዘይብሉ ኢኻ ትርኢ። ግን ጅግና በሃል እሱ ኸዓ በቃ እስኸስ ከማኻ እንታይ ኣፖስትል ድያ ዘላ? ልዕሊ ኣፖስትል ከዓ ካልእ መፅያ ኣላ ሕጂ። ቢሾፕ ኣፖስትል ዝበሃል ካብ መፅእ። ኣነ ከማን ክቐይራ ቁሩብ ትንዕ ትንዕ ብላ ኣለኹ። ዘመን ረኣዩለይ ገለን እዩ። ብምስትውዓል ይኣቱን ይወፅን ነበር። እናተሓብአ በቃ። ኣብ ከተማ ብፍርሃት፣ ኣብ ቤት ብፍርሃት፣ ምስ ኣሕዋት ብፍርሃት፣ ኣብ ኩሉ ብፍርሃት እየ ዝነበርኩ ኢሉ። ንሰባት ካብ ምዉታት ኣተስየ ግና ጸጥ እየ ዝብል ርእሰ እየ ዝሓብእ ኢሉ። ግርም። ከተማታት ኣናዒበ ግን ከምዘየናዓብኩ ምስ ህዝበ ጸጥ ዝብል፣ ትሕት ዝብል ኢሉ። ብምስትውዓል ይኣቱን ይወፅን ነበረ። ስለዚ ንሓውና ንፈተና ምኽንያት ንኾኖ ገሌና። ረእይዎም እቲ ጥንሰይ ትርእይዎ ኣለኹም ትብል ነይራ ትኸውን ኣጋር። እዚኣ ግን ኣነ እኮ ሰራዊት ብምሉኡ ዝኣብዮም 40 መዓልቲ ተሳቐይሉ፣ ኣነ ግን ብሓንቲ መዓልቲ መፅአ። እዋይ ዝገበርኩ ትረበርኩ። ብምስትውዓል ይኣቱን ይወፅእ ነበረ። ብምስትውዓል ይኣቱን ይወፅእ ነበረ። ገሌና ምናልባሽ ደፊረኩም ይህሉ እየ። እጥርጥራ እየ ነፍሰይ። ባዕልና ኢና ሽግር ነምፅእ። እታ ቀሚሽ ሕብራ ንኽደና፣ ሕልምታትና ንነግር፣ በቃ ራእያትና ንነግር፣ ረኣዩኑ ረኣዩኑ ንብል። ሽዑ ነገር ንመፅእ፣ ሕብኡኑ ሕብኡኑ ከዓ ክመፅእ ድሓር። እሺ ክንጸሊ ኢና፣ ኩላትና ሓፍ ንበል። ኤዳሞስ ሳካቦር ኣናካባስ ኤርቴር ኤሞስ ሳር ኣራባስ ታራባሽ ታባሽ ኢድያናማ ኣስቶር ኦሮኮቦር ኦሮቦሽ ኦሮቦሽ። እስኪ ኩሉ ሰብ ይጸሊ። 10 ደቂቃ ኣለና። እስኪ ኩላትና ኣእዳውና ነልዕል ብሩኻት። እስኪ ኩላትና ንጸሊ። ዴደቦስ ሳካር ኢኔኮር ኦኖኮፖሽ ሻካፓር ኣናካፓስ። ምናልባሽ ተዛሪቡካ ክኸውን ይኽእል ሎሚ። ምናልባሽ ተዛሪቡ ክኸውን ይኽእል መንፈስ ቅዱስ ብቓሉ ገይሩ ክኸውን። ምላሽ ንሃብ እስኪ። ምላሽ ንሃብ። ቦታና ክንምለስ ዘድልየና ሰባት ኣሎና። ካብ መሐለዊና ዝተንቀሳቐስና ሰባት ናብ መሐለዊና ክንምለስ ከድልየና እዩ። ተደፊእና ዝወፃና ሰባት ክንምለስ ከድልየና እዩ። ኣብ ኣድራሻና ክንምለስ ከድልየና እዩ። ብሩኻት፣ ናብቲ ቀደም ዝነበርናዮ ኸረን ክንድይብ ከድልየና እዩ። ሃሌሉያ። እግዚኣብሔር መንፈስ። ሃሌሉያ። ሃሌሉያ። ኢየሱስ። እስከ ንጸውዓዮ ሽም ኢየሱስ ብሩኻት። እስከ ንድለዮ ሎም ምሸት። እስከ ምምላስ ይኹነልና ሎም ምሸት። እስከ ብእምሮ ምምላስ ይኹነልና። ናብ ራእይና እንምለሰሉ፣ ናብቲ ቀደም ዝነበርና ቅንዓት እንምለሰሉ፣ ናብቲ ደበና ክብሪ እናኣተና እንጽልየሉ ቦታ፣ ናብቲ ውሻጤና እናኣትወሉን ቃል ኪዳንና እንሕድሰሉን ምሽት እስከ ይኹነልና ሎም ምሽት። ሎሚ እስከ ሲኦል ትስማዕ። ሎሚ እስከ ኤዛቤል ትስማዕ ብሩኻት። ሎሚ ዘሳደደትና ኤዛቤል፣ ካብ ቦታና ዘልቀቐትና ሎማዓንቲ ንዓ እንሰገሉ ምሸት እዩ። ሎሚ መልሲ ክንቅበል ኢና። ሎሚ መልሲ ኣብ ከናፍርና እግዚኣብሔር ከንብር ክጅምር እዩ። ካብ ፍርሃትና እናተናገፍና ናብቲ ክብሪ እናኣትወሉ፣ ናብቲ ብፅና እናኣተና፣ በቃ ናብ ናይ እግዚኣብሔር ክብሪ እናኣተና፣ ኣብ ክብሪ ናይ ጎይታ ኮይንና እነገልግለሉ ዘበን፣ ቅንዓትና ክምለስ፣ ጸሎትና ክምለስ፣ ቀደም ኣኻውሕ ዝስንጥቕ ዝነበረ ጸሎትና ክምለስ፣ ጸጉርና ክበቁል ክጅምር። ብሩኻት ኣሕዋተይ፣ ዕበልና ዝሰቐልና ሰባት፣ እተረሳዕና ዝመስለና ሰባት። ንሂውስተን መልሲ ኢኻ ንስኺ። ንሂውስተን መልሲ ኢኺ ንስኺ። ምስቶም ታራ ሰባት ቦታኻ ኣይኮነን። ምስቶም ታራ ሰባት፣ ምስቶም እተዕልሎም ሰባት ካብኣቶም ክትለቐቕ ከድልየካ እዩ። ናይ ክብሪ ነገር እግዚኣብሔር ጸዊዕካ ኣሎ። ንኽቡር ነገር ስሒቡካ ኣሎ እግዚኣብሔር። ናብ ልዕልናኡ፣ ናብቲ መቕደሱ ክትኣቱ መልሲ ንኹሉ፣ መልሲ ንቤተ ክርስቲያን፣ መልሲ ንማሕበረሰብ፣ መልሲ ንዓለም፣ መልሲ ንደቅኻ ክህልወካ እዩ ዝደሊ እግዚኣብሔር። ሃሌሉያ። ኢየሱስ። ሃሌሉያ። ሂዲያና ማሲንዲዲነ ሞሳንደሪያና ማሰንቡር። ነፍሲ ወከፍ ሃዋህው ይፍጠር ብሩኻት። ናይ ገዛእ ርእስኻ ሃዋህው ኣትሞስፌር እስከ ፍጠር። ናይ ክብሪ ኣትሞስፌር እስከ ፍጠር። ዕልልታ እስከ ንእግዚኣብሔር ኣቕርበሉ። ምስጋና እስከ ደቂ ኣንስትዮ እስከ ዕልልታ ክሰምዕ ደሊ። ዕልልታ እስከ ዓው ዝበለ ዕልልታ እስከ ንእግዚኣብሔር ዘምር ኣሎ። ሃዋህው ናይዚ ቸርች እዚ ይቕየር እዩ። ሃዋህው ናይዚ ቤት እዚ ይቕየር እዩ። ሃዋህው ናይዚ ቤት እዚ ይቕየር እዩ። ሃዋህው ናይዚ ቤት እዚ ይቕየር እዩ። ሓይሊ ትረክብ ኢኻ እግዚኣብሔር። እግዚኣብሔር ከናፍርካ ክኸፍቶ ክጅምር እዩ። እግዚኣብሔር ተናገፍ ሎም ምሸት። ካብቲ ኮፍ ኢልካሉ ዘለኻ ውፃእ እብለካ ኣለኹ። ተጎጋኻ ንገፍ ሎም ምሸት። ተጎጋኺ ንገፊ። እቲ ዘለኽዮ ቦታ ቦታኻ ኣይኮነን። ተስፋ ምቑራጽ ቦታኺ ኣይኮነን። ምሕላል ቦታኻ ኣይኮነን። ኢድካ ዓጺፍካ ኮፍ ኢልካ ዘለኻ፣ ኣብ ገዛኻ ዓጺኻ ዘለኻ፣ ንሱ ቦታኻ ኣይኮነን። ተለዓል። ተለዓል እብለካ ኣለኹ ሎም ምሸት። ተለዓል እብለካ ኣለኹ ህዝቢ እግዚኣብሔር። ተለዓል ብቕንኣት ናይ እግዚኣብሔር ኣምላኽ። ዲፕረስድ ዝኾኑ ሰባት ኣለዉ። ተስፋ ዝቖረጹ ሰባት ኣለዉ። ዝተሓለሉ ሰባት ኣለዉ። ኣጆኹም ክብሎም ዝደልዩ ሰባት ኣለዉ። እግዚኣብሔር ይጽበየካ ኣሎ። መንፈሱ ይጽበየካ ኣሎ ሎሚ። ሃሌሉያ። ሃሌሉያ። እንደገና እስከ ዕልልታ ክሰምዕ። ሃሌሉያ። እንደገና ሳልሳይ ግዜ ዕልልታ ክሰምዕ። ራብዓይ ግዜ ዕልልታ እስከ ክሰምዕ። ሓምሻይ ግዜ እስከ ዕልልታ ክሰምዕ። ነቲ ልዑል እግዚኣብሔር ኣምላኽ እስከ ሎሚ እስከ ልዕል ኣብልዮ። ሓምሻይ ግዜ እስከ ክሰምዕ። ሻድሻይ ግዜ እስከ ክሰምዕ። ሻብዓይ ግዜ እስከ ክሰምዕ። ናብ ክብሪ እተብለካ ኣለኹ። ደመና ክብሪ ይመጽእ ኣሎ። ሓይሊ ኣምላኽ ይመጽእ ኣሎ። ናብ እግዚኣብሔር ብጽዕና ሓይሊ ይመጽእ ኣሎ። ትንቢት ይመጽእ ኣሎ። ምንጋፍ ይመጽእ ኣሎ። ክብሪ ይመጽእ ኣሎ። ህፃን ይመጽእ ኣሎ። ሓይሊ ይመጽእ ኣሎ። ምትዕራያት ይመጽእ ኣሎ። ይመጽእ ኣሎ። እንደገና ዕልልታ ክሰምዕ። ሃሌሉያ፣ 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 ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ። ሃሌሉያ ኣምልኸካ ኦሆይ እባርኸካ የሱስ እሰግደካ ብፍታወይ እግዝኣካ ኣምልኸካ ኣምልኸካ ኡሁይ እባርኸካ የሱስ እሰግደካ ብፍታወይ እግዝኣካ። ኣነ ብዘይ ብኣኻ እንታይ ዶ ኣሎኒ? ኣነ ብዘይ መንፈስካ እንታይ ዶ ኣሎኒ? ኣነ ብዘይ ብኣኻ እንታይ ዶ ኣሎኒ? ኣነስ ብዘይ መንፈስካ እንታይ ዶ ኣሎኒ? ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ጠበቓ ህይወተይ። ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱስ ኢኻ ጠበቓ ህይወተይ። ሃሌሉያ። ሃሌሉያ። ከመይ ዝበለዩ እቲ ባህርያትካ ኣብ ጸጽባሕ ሓድሽ ብምሕረት ፍሉይ ኢኻ። ኣነስ ይገርመኒ ፍቕርኻን ምሕረትካን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ቅጥር ሰርተህ እኔን ከበህ እንደ ዓይን ብሌን ተጠንቅቀህ ኣቤት ጥበቃ፣ ጥበቃ ያስደንቀኛል። ክፉ ሁሉ አድነኸኛል። ሃሌሉያ። እዚ ምሸት እዚ ኣነ ንየሱስ ህይወተይ ክህቦ ደሊ ኣለኹ። ካብ ገዛእ ርእሰይ ክወጽእ ደሊ ኣለኹ። ብምሉእ ልበይ ነዚ ክስዕቦ ደሊ ኣለኹ። ቀዳማይ። ካልኣይ፣ ብዝተፈላለየ ምኽንያት ካብ ቦታይ ዝለቐቕኩ ሰብ እየ። ሕጂ ግና ናብ ቦታይ ክኣቱ ደሊ ኣለኹ። ምሕዳስ ክኾነለይ፣ ምድሓን ክኾነለይ፣ ምሕዳስ ክኾነለይ እትብሉ ሰባት፣ እዚ ምሸት እዚ ናይ ፈውሲ ምሸት እዩ። መንፈሱ ወሪዱላ ኣብዚ ቤት እዚ። ናይ እግዚኣብሔር መንፈስን ክብርን ኣብዚ ቤት እዚ ኣሎ። ሓደ ጻዕዳ ደመና እየ ዝርኢ ኣብዚ ገዛ። ናይ ጓሂ መንፈስ ከልግስ፣ ጸሊም ነገር ሻሽ ጣቓ ዝመስል ክቕንጠጥ ካብዚ ቤት እዚ ከም መጋረጃ እዩ ዘርእየና እግዚኣብሔር መንፈስ። ዲፕሬሽን ዘለኩም ሰባት ኣለኹም። የሱስ ጎይታ እዩ ክትብሉ እውን ትጭነቑ። በቃ ንዓኻትኩም ናይ ምሸት ናይ ፈውስኹም ምሸት እዩ። ከምኡ ዓይነት ሰባት ተለኹም ቶሎ ቶሎ ውፁ ክንጽሊ ኢና። ጎይታ ተቐቢልኩም ዘይትፈልጡ ሰባት፣ በቃ ኣነ ድሕሪ ሕጂ ንየሱስ ንመድሃኒ ዓለም ኣብ ህይወተይ ቅድሚ ኩሉ ክሰርዖ እየ። ካልኣይ ድማ ኣነ ክፍወስ ደሊ ኣለኹ ትብሉ ሰባት ድማ ጥበቃ ያስደንቀኛል። ክፉ ሁሉ አድነኛል። ንኸካለና ፍንሕንሕ ይኹን ሎም ምሸት፣ ምፍታሕ ይኹን ሎም ምሸት። ጠይቂ ዝመስል ናይ ሓዘን ካባ ዝመስል እየ ዝርኢ። ቁርጽ እዩ ሎም ምሸት። ህዝቢ ኣምላኽ ኣብ ርስቱ ክኣቲ። ኤዛቤል ክትሓፍሪ ኢኺ ሎም ምሸት። ህዝቢ ኣምላኽ ኣብቲ ተኣመመሉ ክብሪ ክኣቲ። ምስ ሕቱ ኣትዩ ምላሽ ረኺቡ ክወጽእ እዩ እዚ ኮንፈረንስ። ነጥበ መቐይሮ ክረክብ እዩ እዚ ምሸት። ኣብ ልዕሊ ጸላእቱ ተጎይቲቱ ክወጽእ እዩ ሎም ምሸት። ብሩኻት ኣሕዋተይ፣ ካብዚ ንላዕሊ ክጽዋዕ ኣይክእልን። ሓገዝ የድልየኒ ትብል ሎም ምሸት። መለኮታዊ ቅብኣት የድልየኒ ኣሎ። እዚ ቀርኒ እዚ የድልየኒ ኣሎ። ዝጓሓፍ ሰብ የብልናን ኣብዚ ገዛ እዚ። የብልናን ኣብዚ ገዛ እዚ። ምሕዳስ ይእውጅ ኣለኹ ሎም ምሸት። ቅንኣት እግዚኣብሔር ይእውጅ ኣለኹ ኣብዚ ገዛ እዚ። ቅንኣትካ ዝምለሰሉ ምሸት እዩ ሎም ምሸት። ቅንኣትካ ዝነድድ ቅንኣት እየ ዝዛረብ ዘለኹ። ስለ ዘላገጹልኪ ኣብ ገዛኺ ኮፍ ዝበልኪ ሰብ ኣለኺ። ዘሽካዕለሉልካ ሰባት፣ ኣብ ልዕሊኺ ዝተዛረብዎ ዘረባ፣ ብሰንኪ እቲ ድምፂ እቲ ኣብ ገዛኺ ወይ ኣብዚ ገዛ ትመጽእ ግን ካብ ኣገልግሎት ኣልጊስኪ ኣለኺ። ሎም ምሸት ናይ ምምላስ ምሸት እዩ። ባጫ ናይ በዓል እስማኤልን ባጫ ናይ በዓል ጰኒናን ጸጥ ዝብለሉ ክመጽእ እዩ። ምፍርራህ ናይ ኤዛቤል ዘሸግረካ ሰብ ሎሚ ምላሽ ረኺብካ ክትከይድ ኢኻ ኣብዚ ገዛ እዚ። ሃሌሉያ። ኢየሱስ እግዚኣብሔር ኣምላኽ እጽሊ ኣለኹ። ኣብዚ ቅድሚት ወፂኦም ኣለዉ ኣሕዋተይ። ወና እግዚኣብሔር መንፈስ ሰማያት ጨንዲሕካ እንተ ትወርድ፣ ሓዊ ንማይ ከም ዘፍልሖ፣ ሓዊ ነቲ ቀሸም ከም ዘንድዶ፣ ስምካ ኣብ ጸላእትኻ ምእንቲ ክፍለጥሲ፣ ዘስተንክርን ዘፍርህን ነገር ኣብ ህይወቶም ክትገብር እጽሊ ኣለኹ። ብቕልጽም እግዚኣብሔር፣ ቅልጽም ኣምላኽ ክብል ኣለኹ። ባሕርታት ዝኸፈለ ቅልጽም ናይ እግዚኣብሔር፣ ንፍጥረት ኣምላኽ ዝመልስ፣ ንማሕበሩ ክብሪ ዝመልሰላ ናይ ነቢያት ኣገልግሎት የእውጅ ኣለኹ። ንማሕበሩ ክብሪ ዝመልሰላ። ኤዛቤል ብቑጽሪ ከም ዝተመክሐት፣ ሎሚ ድማ ኣምላኽ ንድቡቓቱ ዘልዕለሉ ዘመን እዩ። ኣብ ገዛኻ ተደቢቕካ ዘለኻ፣ ኣብ በዓቲ ኣቲኻ ዘለኻ፣ ፈሪህካ ዘለኻ፣ ሎም መዓልቲ ብሽም ኢየሱስ ውጻእ እብለካ ኣለኹ። ውጻእ እብለካ ኣለኹ ብሽም ኢየሱስ። ካብ መደቀሲኻ ውጻእ እብለካ ኣለኹ ሎም ምሸት። ካብቲ ተሓቢእካሉ ዘለኻ ውጻእ እብለካ ኣለኹ ሎም ምሸት። ቅንኣት ኣምላኽ፣ ቅንኣት ኣምላኽ እውጅ ኣለኹ ኣብዚ ገዛ እዚ። ቅንኣት ኣምላኽ ኣብ ኣወዳት እውጅ ኣለኹ፣ ኣብ ኣዋልድ እውጅ ኣለኹ ሎም ምሸት። ይበራበር፣ ምብርባር ይኹን ሎም ምሸት። ኣይከውንን እዩ፣ ኣይከውንን እዩ። ብሕፍረት ኣቲና ብሕፍረት ክንነብር። መልሲ ኣለና። ሲኦል ይስማዕ፣ ሉሲፈር ይስማዕ፣ ኤዛቤል ትስማዕ፣ ኣጋንንቲ ይስምዑ። መልሲ ኣለና፣ መልሲ ኣለና። መልሲ ንስኻ ኢኻ። ህዝቢ ኣምላኽ ንስኻ ኢኻ። መልሲ ንስኻ ኢኻ እብለካ ኣለኹ። ሎሚ ተጎጓኻ ንገፍ እብለካ ኣለኹ፣ ህዝቢ እግዚኣብሔር። ሎሚ ተለዓል እብለካ ኣለኹ። ሎሚ ብቕንኣት ተለዓል እብለካ ኣለኹ። ክንደይ ዓመት ክትግብር ኢኻ ምስ ሲምሶን? ክንደይ ዓመት መጥሓኒ ክተዝውር ኢኻ እብለካ ኣለኹ ኣነ። ክሳዕ መዓስ እብለካ ኣለኹ። ደድሕሪ ዶላር ክትከይድ ክሳዕ መዓስ? ሎሚ ግን ተመለስ እብለካ ኣለኹ። ተመለስ እብለካ ኣለኹ ናብ ጸሎት። ተመለስ እብለካ ኣለኹ ናብ መንፈስ ኣምልኾ። ንዓ ውጻእ እብለካ ኣለኹ፣ እጽውዓካ ኣለኹ ሎም ምሸት። ልቓቕ ንህዝበይ፣ ልቓቕ ሰሜን፣ ልቓቕ ደቡብ፣ ልቓቕ ምዕራብ እብለካ ኣለኹ ሎም ምሸት። ልቐቆ ነዚ ህዝቢ እዚ፣ ነዚ ተቐብአ ህዝቢ ልቐቆ። ልቓቕ እብለካ ኣለኹ፣ ኣጉማድካ በትኽ ኣለኹ ሎም ምሸት። እግዚኣብሔር ኣምላኽ፣ እግዚኣብሔር መንፈስ፣ ናይ እግዚኣብሔር መንፈስ ብቕንኣት ተለዓዒሉ ኣሎ። እዚ ኮንፈረንስ እዚ ነጥበ መቐይሮ እዩ። እዚ ነጥበ መቐይሮ ይእውጀልካ ኣለኹ። እዚ ነጥበ መቐይሮ ናይዛ ቸርች እዚ። ሃሌሉያ፣ ሃሌሉያ። ናይ ጓሂ መንፈስ ዝውቅዓሉ ምሸት እዩ። እግዚኣብሔር መንፈስ ሎም ንጎ እዩ ዘርእየኒ። መንፈስ ጓሂ በቃ ኣብዚ ገዛ እዚ ኩልኹም ይርእየኩም በቃ ኣብ ጸልማትን ኣብ ዓቐበትን ኣብ ቁርን ኣብ ርእስኹም ተሸፊኑ ካባ ተሸፊንኩም ነፍሲ ወከፍኩም እቲ ሓደ ነቲ ሓደ ይሓቶ፣ እቲ ሓደ ነቲ ሓደ ይሓቶ፣ ኩልኹም ትተሓታተቱ፣ መልሲ ድማ የለዎን። ሎሚ ግና ይእውጀልካ ኣለኹ፣ መልሲ ኣሎ። መልሲ ይብል ኣለኹ ሎሚ። መልሲ ካብ ቃሉ ክትረክብ ኢኻ። ሎሚ ካብ ቃሉ መልሲ ክትረክብ ኢኻ። መልሲ ኣለዎ። ኣምላኽ ኤልያስ፣ ኣምላኽ ኤልያስ ኣምላኽካ እዩ። መልሲ ኣለዎ። ሓደ ይሃቡና ካብ ነቢያትኩም ምስ በለ፣ ሓደ ሰብኣይ ጥራሕ እዩ መጺኡ። ኣምላኽ ብዙሓት ኣይኮነን ዘድልይዎ። ሓደ ዝጨከነ፣ ሓደ ንሓጢኣት ዝጨከነ፣ ሓደ ብልቡ ዝጨከነ፣ ያህዌ ወይ ሞት ዝብል ሰብ እዩ ኣተንሲኡ እግዚኣብሔር። ሎሚ ይእውጀልካ ኣለኹ፣ ሎሚ ህዝቢ ኣምላኽ፣ ኣማኑኤል ቸርች፣ ይእውጀልካ ኣለኹ ሎሚ። ምፍታሕ ይእውጀልካ ኣለኹ። ምንጋፍ ይእውጀልካ ኣለኹ። ሰላም ይእውጀልካ ኣለኹ። ምብርባር ይእውጀልካ ኣለኹ። ተናገፍ። ሽም ኢየሱስ። ሎሚ ለይቲ ኣብ ሕሹኽሹኽታ ይኹን ኣብ ውሽጥኻ። ሎሚ ለይቲ ፍንሕንሕ ይኹን ኣብ ውሽጥኻ። ሎሚ ለይቲ ካብ መንፈስ ድቃስ ክትበራበር ኢኻ። ቅብኣት ኣብ ልዕሌኻ ክወርድ እዩ። ሰይፊ ኣምላኽ ክትዕጠቕ ኢኻ። ማሬሬቦ ሻል ኣላባሶንዳ ሬባሃቦሆሶል ኦሎጎብሮዳ ራማሸል ኤሌቦስ። እግዚኣብሔር ቅብኣት፣ እግዚኣብሔር ቅብኣት፣ መለኮታዊ ቅብኣት፣ ሓያል ዝኾነ ቅብኣት፣ ንደቂ ኤዛቤል ዘሕፍር ቅብኣት፣ ቅንኣት ኣምላኽ ዘሎ ቅብኣት። ኣብ ኣእዳውኪ ሰይፊ ሒዝኪ እየ ዝርእየኪ። ናይ ቅንኣት መንፈስ፣ ናይ ቅንኣት መንፈስ እግዚኣብሔር ኣባኻ ኣሕዲሩ ኣሎ። ናይ ብቀላ መንፈስ፣ ናይ ሕነ ምፍዳይ መንፈስ፣ ንጸላእቲ ክትኩስትሪ ከለኺ እዩ ዘርእየኒ። ኮስታሪት እትኹስተር፣ በቃ እተጽሪ፣ ቅድሚ ህዝቢ እግዚኣብሔር እናወጸት እትኹስተር፣ ኣስያፍ ዝሓዘት፣ በቃ እትቕርድድ ንጸላእታ። ሃሌሉያ። እግዚኣብሔር መንፈስ፣ እግዚኣብሔር መንፈስ፣ እግዚኣብሔር መንፈስ፣ ንእግዚኣብሔር መንፈስ፣ ንእግዚኣብሔር መንፈስ። ክብሪ፣ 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 ክብሪ። ናይ ኢየሱስ መንፈስ፣ ናይ ኢየሱስ መንፈስ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ሃሌሉያ፣ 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 ሃሌሉያ። ሓድሽ ነገር ምግባር፣ ዝተረስዐ ነገር ምግባር። ክትዕጠቕ ከለኻ እየ ዝርእየካ። መሳርያኻ ኣውሪድካዮ ኔርካ፣ ሰይፍኻ ኣውዲቕካዮ ኔርካ፣ ዕጣቕካ ኣውሪድካዮ ኔርካ። ካብ ሎም ምሸት ጀሚርካ ግን ክትዕጠቕ ክትጅምር ኢኻ። ነቲ ደርቢኻዮ ዝነበርካ ተመሊስካ ክትዕጠቖ ኢኻ። ሃሌሉያ። ድሕሪ ሕጂ ነዚ ተስፋ ዘቑርጽ ድምፂ ክትሰምዕን ኢኻ። ብመንፈስ እግዚኣብሔር ኣምላኸ ኣብ ልዕሊኡ ስለ ትኸውን ኣመስግነካ ኣለኹ። ክብሪ ናይ እግዚኣብሔር ክብሪ። ሃሌሉያ፣ ሃሌሉያ፣ ሃሌሉያ። ናይ እግዚኣብሔር ክብሪ፣ ናይ የሱስ ክብሪ። ሃሌሉያ፣ ሃሌሉያ። ክርስቶስ የሱስ ተኣብኡ ዝጀመርካዮ ሰናይ ነገር እትድምድም ኣምላኽ ኢኻ። ሓሳብካ ኣይቀየርካን ብዛዕባ ሰብ እዚ፣ ቀይርካ እውን ኣይትፈልጥን። ባርያኻ ሎሚ ምሸት እግዚኣብሔር ኣምላኽ ነቲ ዝሓደጎ ክምለስ፣ እቲ ቀደም ዝኸፍሎ ዝነበረ ዋጋ እናዘከረ ሓፊስ ዘይቲ፣ ብኡ መጠን ድማ ንዓኻ ዘምልኽ መንፈስ፣ ንዓኻ ዝደሊ መንፈስ፣ ናይ ምብርባርን ናይ ምንቓሕን መንፈስ ኣብ ልዕሊ ባርያኻ ስለ ትገብሮ መስግነካ ኣለኹ። ብሽም ኢየሱስ።